ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ሎሚ ሰላም፣ ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን እየ። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ከመይ ኣለኹም? ኩሉ ሰላም ድዩ? ኩሉ ኸይር ድዩ? እምበኣር ናይ ሎሚ ምሸት ኣርእስትና ከምታ ዝረኣኹማ ሕጽርን ጽፍፍትን ዝበለት እንታይ እያ? ውዳቤታት መንእሰያትና እስራኤል ከመይ ናበይን ኣሎ ኢልና ክንድህስስ ኢና ሎሚ። ምናልባት ካብ እስራኤል ትድውሉ እንተለኹም ክትድውሉልና ትኽእሉ ኢኹም። ጥራሕ ንእስራኤል እየ ዝብል ዘለኹ። ካልእ ጥራሕ እተን ዘለዋ ኣርእስቲ ተዛሪበ ክወጽእ ስለ ዝኾንኩ፣ ምናልባት ግን ካብኡ ነቲ ህሉው ኩነታት ክንገልጽ ኢና ትብሉ ሰባት ተለኹም ግን ዕድል ክህበኩም ክእል እየ እሞ፣ ሰናይ ምክትታል ንዓኹም፣ ሰናይ መደረ ኸኣ ንዓይ። ሕራይ እምበኣር ተኸታተልቲ መደብና መደብ ደቂ ሓደ ልቢ፣ ኩሉ ግዜ ከምቲ ወትሩ፣ እቲ ንገብሮ ንሕና ክንገብሮ ዘለና ዘይተርፍ እንተኾይኑ፣ ተሓታቲ መን እዩ እንድሕር ኢልና፣ ባዕልና ኢና። ነብስና ባዕልና ንመርሓ፣ ባዕልና ኸኣ ንነብስና ንከላኸለላ፣ ባዕልና ኸኣ ንዕቅባ ኢና። ስለዚ ምናልባት ከም ተመክሮ ወይ ከኣ ከም ጸብጻባት ኣነ ዝረኸብክዎ ሓበሬታታት ካብ ብዙሓን ማለት እዩ፣ እዚ ኣብ እስራኤል ዝግበር ዘሎ ሕነ ቀረናት ንጓዕማማት ሕጂ ኩሉ ግዜ ሕማቕ ሰብ እንታይ እዩ? ተቓጽዩ ምህራም ኣሎ፣ ካብ ስራሕ ድኣትዉ ምህራም ኣሎ፣ ካብ ስራሕ ድወጹ ብኻራ ምህራም ኣሎ። እዚ ሕጂ ደሎ እዩ፣ ኩሉ ግዜ ደሎ እዩ። እዚ ንምንታይ እዩ? እቲ ፊት ንፊት ዝገጥሞ ሰብ፣ እቲ ዝረኣናዮ ብኣእምሮ እዩ። ምናልባት ግን ዳርጋ ጸብጻብሲ ብዙሓት በጺሖም ኣለዉ። ቁጽሮም እኳ እዚ ክብል እንተዘይከኣልኩ ግን እቶም ዝህረሙ ዘለዉ ከ እንታዎት እዮም? እንታይ ስለ ዝኾኑ እዮም? ካበይ እዮም መጺኦም? እንታይ ኣጋጢሞም ከኣ ግድን ኢኻ ብዛዕባኡ መጽናዕቲ ክትገብር ማለት እዩ። ምናልባት ከም ናተይ ዘጽናዕክዎ ጸብጻባት ግን እቲ ውዳቤታት ኣሎ ድዩ? ሕጂ ውዳበ ዘይብሉ ሰብ ክህረም ተፈጥራዊ ባህሪ ይመስለኒ። ምኽንያቱ ውዳበ እንተዘየሎ እንተሓመመ ከማንሰ ሓፍ ኣቢሉ ንሕክምና ዝወስዶ እውን የለን። ሕጂ ክትውደብ ከለኻ ንምንታይ ኢኻ? ሕጂ ኣቦታትና ክንፈልጦ ከለና ንበረኻ ክወጹ ከለዉስ ንምንታይ እዮም ወጺኦም? ክንፈልጦ ዘለና ሓደ እዩ። ሕጂ ኩሉ ግዜ እንድሕር ኣቦታትና ንበረኻ ክወጹ ካብቲ ማሙቕ ገዝኦም ተገዲዶም እዮም ዝወጹ። ውዳበ እውን ተገዲድካ ኢኻ ትውደቦ። ሕጂ ብዝያዳ ናይ እስራኤል ጥራሕ እየ ክዛረብ እምበር፣ እቲ ውዳቤታት ብሓፈሻ ንኹሉ ኣብቲ ናይ ኣውሮጳ እውን እንታይ ይመስል ኣሎ፣ ኣብቲ ናይ መወዳእታ ትንክፍ ትንክፍ ከብሎ እየ። ምናልባት ግን እዚ ናይ እስራኤል ኣዝዩ ኣገዳሲ ውዳቤ ዘድልዮ ሰዓትን ግዜን ስለ ዝኾነ፣ ሕጂ እቲ ውዳቤታት ከምዚ ኣነ ዝረኣኽዎ፣ ዳርጋ ዝጎደለ ይመስል ከም ትዕዝብቲ ናተይ። ንምንታይ እዮም ኩሉ ግዜ ሕጂ ኣብ እስራኤል ብዙሓት ውዳቤታት ኣሎ መስለኒ እንተዘይተጋግየ፣ ገለ ካብኡ ማልያ ቀይሕ ዝተኸድኑ ኤሪ መኸተ ዝበሃሉ፣ ጻዕዳ ማልያ ዝተኸድኑ ልቢ ዘለዎ ከዓ ደቂ ሓደ ልቢ ዝበሃሉ፣ ከምኡ እውን ብጫ ዝተኸድኑ እውን ኣለዉ። ምስኦም ምስቶም ኤሪ መኸተ እዮም መስለኒ፣ ካብቲ ናይ ኤምባሲ ዝወሰድክዎ ስእሊ እየ፣ ኣብቲ ዝነበረ ማለት እዩ ዝወሰድክዎ። ሕጂ ምናልባት ኩሉ ግዜ እንታይ እዩ፣ ንሕና ሓደ ሓደ ግዜ ንዝንግዖ ዘይብልና ወይ ክንፈልጦ ዘለና፣ ውዳቤታትካ ክትሕይል ዝገድደካ ኩነታት ክህሉ ግድን እዩ። ግድን እዩ። ንምንታይ ኢና ውዳቤታትና ንሕይል? ንኽንነብር ኢና ውዳቤታትና ንሕይል፣ ንኽትህሉ። ሕጂ እንታይ ይብሉ ኣቦታትና ሓደ ሓደ ግዜ፣ ጓና ፈትየሉስ ሓዊ ኣቃልል ይብሉ። እታ ኣዲኡ ዝወለደትሉ እኳ ይሕመቕ ይንፋዕ ንዕኡ ገሒፉስ ካልእ ሓደ ንፉዕ መዳሪ ኣብ እንዳ ሻሂ ረኺበ ኢሉስ ንዑ የፍቅሮ እሞ፣ ሕጂ እታ ኣደ ዝወለደቶ ከዓ እንታይ ኮይኑ፣ እቲ ከስዐ ረቅቕ ኣሎ ማለት እዩ። ስለዚ እቲ ጓና እንታይ እዩ ዝገብረካ? ኣብ መጨረሽኡ ገዲፍካ እዩ ዝኸይድ። ኣብ መጨረሽኡ ገዲፍካ ከይከይድ ግን ፈትየ ኢልካ ሓውኻ ኣይተቃልሎን ኢኻ። ሕጂ ምናልባት ኣብቲ ውዳቤታት ናትና ሕጂ ኩሉ ግዜ እንታይ እዩ፣ ንሕና እቲ ዝመስለና ክንገብር ሓላፍነት ናትና ግቡእ ኣለና። ሕጂ ኩሉ ግዜ ክንዝንግዖ ዘይብልና ውዳቤታት ብኤምባሲ ወይ ብቆንስል ወይ ከዓ ብወደብቲ ኣካላት ጥራሕ እዩ ዝመስለና። ከምኡ ግን ኣይኮነን። ኣቦታትና ክውደቡ ከለዉ ናቶም ሕግታት ኣለዎም ዘይኮነ፣ ነቲ ኩነታት ገጢምካ ኢኻ ትገጥሞ። እቲ ውዳቤታት ሕጂ ኩሉ ግዜ ኣብ ነፍሲ ወከፍ ከባቢታት፣ ኣብዚ ኤውሮጳ ኹን ኣብ ኣሜሪካ፣ ኣብዚ ኩሉ ዳርጋ ድኽም ዝበለ ውዳቤታትና ኣብ ዘይቀልዓለም ዓው ኢለ እውን ስለ ዝዛረበሉ ማለት እዩ። ሕጂ ኣብዚ ናይ እስራኤል ከዓ ከም ተመክሮ ናተይ ኣብዚ ናይ ለንቀነ ዝተሃርሙ ወይ ገለ ሓደጋታት ዘጋጠሞም ኣሕዋትና ብጾትና ንበሎ ካብ ስራሕ ክምለሱ ዝንረኣየኖም ሳላ እቲ ቴክኖሎጂ ኩሉ ሻዕ ቀጻሊ ስለ ዝመጸካ፣ እዚ ውዳቤታት እዚ ኣብ ገለ ዝጎደለ ኮይኑ ስለ ዝረኸብኩ እየ። ምናልባት ኣብ ሓንቲ ኤሪ መኸተ ትብል ሕጂ ከም ኣብነት ክወስድ እየ። ኤሪ መኸተ ኩሉ ግዜ ምናልባት ኣብ እስራኤል ትፈልጡ ኢኹም፣ ኣብ ክልተ ዳርጋ ውዳቤታት ጸኒሑ እዩ ነይሩ መስለኒ ኣብቲ ናይ ቅድም ከም ዝተራእኽዎ፣ ከም ትዕዝብተይ እውን ኣለኒ። ዋላ እቲ ምንጪ እኳ 100 ካብ 100 ተዘይኮነ ገለ ቁሩብ ሓበሬታታት ምንጭን ኣለኒ። ሕጂ እቲ ምንጭታት እንታይ እዩ? እቲ ገለ ኤምባሲ ዝወደቦም፣ እቶም ገለ ኸዓ ባዕላቶም ሽግር ምስ ገጠሞም እሞ ኣብ ልዕሊኦም ማህሰይቲ ምስ ወረደ ባዕሎም ዘቆምዎ ውዳቤታት ኣለዎም። ሕጂ ምናልባት ኣብቲ ዝሓለፈ ተዛሪበሉ ስለ ዝኾንኩ ክደግሞ ብዙሕ ኣይደልን እየ። ኣዝዩ ሓያል ዝኾነ ውዳቤ ኣለዎም፣ ኣዝዩ ጥርኑፍ ዝኾነ ውዳቤ ኣለዎም። ስለዚ ነብሶም ክከላኸሉ ከዓ ግድን ሓላፍነት እዩ። ምኽንያቱ ክትኣቱ ክትወፅእ ከም ውሽማ ኣዴኻ መመፂኡ ድሃርመካ ወይ ፀርፈካ እንተኾይኑ ግድን ንስኻ ከዓ ክትሕይል ኣለካ ማዕረ ማዕሪኡ ማለት እዩ። ሕጂ ኣብዚ ዝፀንሐ ምናልባት ኤሪ መኸተ ዝበሃል ከዓ ሕጂ ኣብዚ ፀብፃብ ዝመፀኒ ወይ ዝረኸብኩ ሓበሬታታት ካብ ብዙሓት ማለት እዩ፣ ዳርጋ ኩሎም እዞም ናይ ለንቀነ ሓደጋ ዘጋጠሞም ብፆትናን ኣሕዋትናን ናይዚ ኤሪ መኸተ እዩ። ሕጂ እዚ ኤሪ መኸተ ምናልባት እንታይ ኮይኑ እዩ ኣብ ብዝሒ ኣዝዩ ቁፅሩ ዝተለዓለ እዩ። ኣብቲ ስእሊ ኣነ ዝረኣኽዎ ኣዝዩ ብዙሕ እዩ እቲ ቁፅሪ። ምናልባት ኣብ ናይ ፌስታ ክግበር ብድሮ ዝተሰደ ስእሊ እየ ምሳይ ዘለኒ። እዚ ቁፅሪ እዚ ኣዝዩ ብዙሕ እዩ፣ ብዙሕ ብዙሕ። ሕጂ ብዝሕን ዋሕድን መዓስ እዩ ድሕይል ዝደክም? ግን ኩሉና ክንዝንግዖ ዘይብልና ኣሕዋት ብፆት፣ ብዝሒ ናይ ሓንቲ መዓልቲ ማልያ ተኸዲንካ ምስዕሳዕ፣ ናይ ሓንቲ መዓልቲ ማልያ ተኸዲንካ ብሓባር ምውዓል ኣይኮነን ትሕቶ። ውዳበ ክንብል ከለና ቀሊል ኣይኮነን። ውዳበ ኣዝዩ ነቲ ተወዲብካ ሓያል ቅልፅምካ ከተርእየሉ ወይ ከዓ ኣብ ቅድሜኻ ክተቕመሉ ትኽእል ዕንቅፋታት ኣሎ። ገለ ዘየለ ሓሳብ ይመፅእ፣ ገለ ናይ ሓደ ድኽመት መፅእ፣ ገለ ናይ ዓዲ መፅእ፣ ገለ ናይ ኣውራጃ መፅእ፣ ገለ ናይ ሃይማኖት መፅእ። ሓያል ውድብ ክተቕውም ኣዝዩ ከቢድ እዩ። ምናልባት ካብ ኣቦታትና ዝተምሃርናዮ ህዝባዊ ግንባር፣ ምናልባት እዛ ህዝባዊ ሓይልታት ትበሃል ዝነበረት ካብ ጀብሃ ክትወፅእ ከላ ገለ ፍርቃ ብዑበል ነይራ፣ ፍርቃ ብሰንሒት ነይራ፣ ፍርቃ ብቆራ ነይራ። ሕጂ ኣብ ሓደ ንኽሰምሩ ክንደይ ግዜ ወሲዱሎም። እቲ ዕላምኦም ሓደ እዩ፣ ግን ኣብቲ ውሽጦም ግን እንታይ እዩ ዘይምትእምማን ነይሩ። ምናልባት እንድሕር ሪኢኹሞ ድሕሪአን ስዒበን ኣብ ሓደ ተጠርኒፈን እምበር በዓል ዝነበራታት በብናተን ኣሎ ኣብ ሳላ ታሪክ ህዝባዊ ግንባር ኣብ ኩሉ ኣሎ። ሕጂ እዚ ምናልባት ኣብ ሓደ ንኽትቀውም ሕጂ እንታይ እዩ ጥርጣሬታት፣ ገለ ብዓዲ መስለካ፣ ገለ ብሃይማኖት መስለካ። እሱ ግን ከምኡ ይኮነን። እዚ ብእስራኤል ተወሪዱ ዘሎ ሕጂ ናይ ህይወት ሕቶ እዩ መፂኡ ዘሎ ብእስራኤል። ናይ ህይወት ሕቶ ኸኣ እንታይ እዩ? እዚ መጥቃዕትታት እዚ ነቶም መሳኺን መከላኸሊ ወይ ውዳበ ደይብሎም መንእሰያትና ንበሎም፣ ኣሕዋትና ንበሎም፣ ኣብኦም እዩ ዝወርድ ዘሎ እዚ። ስለዚ ሕጂ እቲ ውዳበ፣ እቲ ቁጽሪ ብዙሕ እዩ። ከምቲ ዝረኣኽዎ እዞም ቀይሕ ዝተኸድኑ ኤሪ መኸተ ዝበሃሉ፣ እቲ ቁጽሮም ኣዝዩ ብዙሕ እዩ። ወላ ስእልታት ናይቲ ኣኼባ እንዳገበሩሎም ሳለዉ እቶም ሓለፍቲ። ሕጂ ብናተይ ኩሉ ግዜ ናይ ነብሰይ ሕቶ እዩ እዚ፣ ናይ ካልእ ከይመስለኩም፣ ናይ ነብሰይ ሕቶ። ሓደ ሓላፊ ኣብ ቅድመይ ክቐውም ከሎ ወዳቢ ኣካል ክኸውን ኣለዎ። ወዳቢ ኣካል ጥራሕ ዘይኮነ ግን ሓላፍነት፣ ሪስፖንሳብሊቲ ክወስድ ኣለዎ። ናይ መን? ናይቲ ዝውድቦ ዘሎ ኣካል። ለይትን ቀትርን ውዳቤታት እንድሕር ጀሚርካ ጥራሕ ኣስእል ኣስእል ኣቢልካ ኣይኮንካን ኣብ ሓደጋ ተውድቖም። እንታይ ደኣ? ዋጋ ክትከፍለሎም ምዃንካ፣ ኩሉ ዘሎ ሽግር መከራ ባዕለይ ክስከሞ እየ፣ ንዓኹም ሒዘ ኸኣ ክሰግሮ እየ ክብል ኣለዎ ሓደ ወዳቢ ኣካል። እምበር ኣስእል ኣቢልካ ኣይኮንካን ማልያ ከዲንካ፣ ኣነ ኣብ ቅድሜኻ ማይክ ሒዘ ክዛረብ እኽእል እየ፣ ኣነ ኣብ ቅድሜኻ ሕማቕ ይኹን ጽቡቕ ናእዳ ክዛረብ እኽእል እየ፣ ውዳቤታትና ክሕይል ኣለዎ ክብል እኽእል እየ፣ ግን ጽባሕኸ፣ ድሕሪ ጽባሕኸ ዝብል ሕቶ ኣሎ። ኣዝዩ ኣብ ውዳቤታት እንድሕር ኮይኑ ዓቢ ነዊሕ ዝኾነ ራእይ ክህልዎ ኣለዎ። ሕጂ ነዊሕ ራእይ ኩሉ ግዜ እንታይ እዩ ዝጠቕመካ? ነዊሕ ራእይ ዘይብሉ ጉዕዞ ስለ ዘየለ። ምኽንያቱ ክትበጽሖ እንድሕር ኮንካ ነዊሕ ጉዕዞ ከም ዘለካ ክትውስን ኣለካ፣ ነዊሕ ጉዕዞ ከም ዘለካ ኢኻ ክትሓስብ ኣለካ። ነቲ ነዊሕ ጉዕዞ ግን መካይድኻ ድዮም ኩሎም? እዚኦም ክዳን ተኸድኑ ንብል ኣለና፣ ወይ እዘን ክዳን ተኸድና ንብል ኣለና፣ ወይ እዞም ማይክ ሒዞም ዘለዉ ኣብ ቅድሜና ዘለዉ ንበሎም ብጾትና ኣሕዋትና። ሕጂ እዚ ኩሉ ግዜ ሓላፊ ማለት ኩሉ ግዜ ቃል ብቓሉ ሓደ ከቢድ ሓላፍነት ዘሰክመካ እዩ። ከቢድ ሓላፍነት እዩ። ናይ መን? ናይቶም ኣብ ቅድሜኻ ዘለዉ ብጾትካ። ምኽንያቱ እዚ ሕጂ ንሪኦ ዘለና፣ ኣነ እዞም ብጾት ከም መጽናዕቲ ዝወሰድክዎ ብሽም ክዳን ተኸዲኖም ነይሮም እዮም ኢልካ ምቕጥቃጥ እዩ ዘሎ። ብሽም ክዳን ተኸዲኖም ኢልካ እዩ ምጭፍላቕ ዘሎ። ክዳን ናይ መን እዮም ተኸዲኖም? ሕጂ ኣብቲ ውዳቤታትካ እንድሕር ኣሎ ሰብ ኣይቀርበካን እዩ፣ ኣነ ርግጸኛ እየ። ምናልባት ዝበዝሑ ግን ካብዚ ኤሪ መኸተ እዩ። ምናልባት ብጾትና ኣሕዋትና እንተሊኹም ከማን ኣይ ክትብሉኒ ትኽእሉ ኢኹም። ምናልባት ከምዚ ዓይነት ክወርድ ከሎስ እንታይ ኢኻ ክትገብር ዘለካ? ክትውደብ እዩ ዘለካ፣ ውዳቤታትካ ክትሕይል ዘለካ። ሕጂ ውዳቤታትካ ክትሕይል እንተዘይክኢልካ ኩሉ ግዜ ኣብ ልዕሌኻ ዝወርድ ማህሰይቲ ከቢድ ምዃኑ ምግንዛብካ ኣዝዩ ኣገዳሲ እዩ። ስለዚ ንሕና ኩሉ ግዜ ከም ደቂ ሰባት ኣብ ልዕሌና ዝወርድ ማህሰይቲ ከይመጽእ ሓያል ዝኾነ ውዳቤታትና ነቑም። ኩሉ ግዜ ንዛረቦ እዩ፣ ኩሉ ግዜ ኸኣ ንብሎ እዩ። ክንደግሞ ኸኣ ዘሰክፈና ነገር የብሉን። እንተደገምናዮ ኸኣ ጸገም ዘለዎ ኣይኮነን ኢለ እምበር ሓድሽ ዘረባ ኣይኮንኩን ዝዛረብ ዘለኹ። ምናልባት ሕጂ እቲ ብብዝሒ ምእካብ ዘይኮነ ሓያል ዝኾነ ውዳቤታት ምቋም እዩ። ምኽንያቱ ኩሉ ግዜ መልክዕን ቅርጽን ክሕዝ ኣለዎ እቲ ውዳቤታት። መልክዕን ቅርጽን እንድሕር ዘይብሉ ጥራሕ ናይ ክዳን እንድሕር ኮይኑ፣ ኩሉ ግዜ ነዞም ኤውሮጳ፣ ኣነ ባዕለይ ነዞም ኤውሮጳ ኩሉ ሻዕ ነቕፎም እየ። ኣብ ኤውሮጳ ስለ ዘለኹ ይነቕፎም እየ ነቶም ውዳቤታት ከም ዘየለ። ስእሊ ተኸዲንና ባቤነ ንረአ ኢና። ኣብቲ ውዳቤታትና ግን ኩሉ ግዜ እንታይ እዩ? መልክዕን ቅርጽን ዝሓዘ ግን ኣይኮነን። መልክዕን ቅርጽን ዘይብሉ ኸዓ ነዊሕ ጉዕዞ ክጓዓዝ ኣይክእልን። ናይ ሻዓ መዓልቲ ጥራይ እዩ። ሻዓ መዓልቲ ዝመጸካ ክትገጥሞ ትኽእል ኢኻ፣ ሻዓ መዓልቲ ዝመጸካ ክትምክቶ ትኽእል ኢኻ። ናይ ብድሕሪኡ ዘሎ ግን የለን፣ ምኽንያቱ እቲ ሕመረት የለን። እንታይ እዩ? እቲ መልክዕን ቅርጽን ዘትሓዘ ውዳቤታት ስለ ዘየለ። ሕጂ ንሕና ኸዓ ኣብ ግዜ ጸገምናን ሽግርናን ብግድን ክንገብሮ ዘለና እዩ። ግድን። እዚ ፈቲና ጸሊእና ንገብሮ ወይ ንገድፎ ኣይኮነን። ሕጂ ኣብ እስራኤል ዘለኹም እንድሕር ዘይተወደብካ፣ እዎ ምሸት መጺኦም ታረም ንመን ክትድውል? ደይብልካ። ኣብ ቅድሜኻ ዋላ ርኢኻዮም እዮም ክድሕኑኻ ደይክእሉ። ንኣብነት ኩላህና ናይ ኣምቡላንስ ቁጽሪ ኣለና። እንታይ ስለ ዝኾነ? ኩላህና ናይ ቢምቦር ቁጽሪ ኣለና። እንታይ ስለ ዝኾነ ኣብ ርእሲ ሒዝናዮ? ኩላህና ናይ ፖሊስ ቁጽሪ ኣለና ኣብ ርእስና። እንታይ ስለ ዝኾነ ሒዝናዮ? ሕማቕ ነገር ከጋጥም ከሎ ኢልካ ኣብ ርእስኻ ኢኻ ትሕዞ። ሕጂ ኩሉ ግዜ እንድሕር ከምኡ ዓይነት ንሕዝ ኮይንና፣ ሕጂ ኸኣ ንሕና እንድሕር ተወዲብና ኩሉ ግዜ እንታይ እዩ? ንሕማቕ ነገር ከኣ ሓደ ነገር ተጋጢምካ ብቐጥታ ኢኻ ንስኻ ኸኣ ትምልሶ ማለት እዩ። ስለዚ ንሕና ኩሉና ብጾት ክንርድኦ ዘለና፣ ምናልባት እዚ ናይ እስራኤል ካብ ኤውሮጳ ዝተፈልየ፣ ኣብዚ ዋላ እንተኾብሊለ፣ ዋላ እንተኾብሊሉ፣ ዋላ በቲ ደለዎ እንተሓዲሩ፣ እንተሓዲሩ ዝቐርቦ ነገር የለን። ኣብቲ ውዳቤታትና ሓደ ካብኦም እየ፣ ልሕልሕ ዝበለ ውዳቤታት እዩ ዘለና። ውዳቤታት ከኣ ንወደብቲ ኣካል ንቆንስል ንኤምባሲ ዝግደፍ ኣይኮነን። እንታይ ደኣ ናይ መንእሰይ ሓይሊ ክህልዎ ኣለዎ። ናይ መንእሰይ ንቕሓት ክህልዎ ኣለዎ። መንእሰይ እንተዘይነቒሑ፣ መንእሰይ እንተዘይተላዒሉ፣ እቶም ወደብቲ ኣካላት ንገዛእ ርእሶም ከማን ዋላ ድኹማት እንተኾኑ መሊስካ ኢኻ ተድክሞም። ስለዚ ሕጂ ወዳቢ ኣካል ክንብል ከለና ኩሉ ግዜ እንታይ እዩ? ሓይሊ ናትና ሰኒቑ ዝኸይድ እዩ። ሓይሊ ናትና እንተዘይብሉ ኣብ ገዛ ገዛ ኮይኑ ነፍሲ ወከፍ ከኣ ክውድበካ ኣይክእልን እዩ። ግን ኣገዳሲ ዲኸ እቲ ወዳቢ ኣካል ኣብ ቅድሜኻ ክቐውም? ምኽንያቱ መልክዕን ቅርጽን ከትሕዘልካ ኣለዎ። ኣየናይ እቲ ወዳቢ ኣካል ንብሎ ዘለና? ነቲ መልክዕን ቅርጽን ክትስዕቦ ኸ ትኽእል ዲኻ? ሕጂ ናትና ናይ ነፍሲ ወከፍ ሕቶ እዩ፣ ናተይ ናትኩም ማለት እዩ። ሕጂ ኣብዚ ናትና ናይ ኤውሮጳ ድኽመታት ከም ዘሎ ኩሉ ግዜ ንዛረበሉ ኢና። ድኽመታት ከም ዘሎ ኣብ ኣኼባ ከይተረፈ ኢና ንዛረበሉ። ግን ካብ መዓልቲ ናብ መዓልቲ ክንቅየር ኢልካ ከዓ ሓድሽ ውዳቤታት ትፈጥረሉ፣ ሓድሽ ሓይሊ ክትፈጥረሉ ከዓ ኩሉ ግዜ ካብ ምፅዓር ዓዲ ትውዕል ኢኻን። ምናልባት ናይዞም ኣሕዋትና ሕጂ ኣምፅኤ ዘለኹ ከመይ ኣሎ ውዳቤታት እንድሕር ኢልና፣ ውዳቤታት ናይ እስራኤል ኣብዚ ናተይ ብፍላይ ኣብዚ ሕጂ ድሕሪ እዚ ደጋጠመ ዕግርግር ንድሕሪት መጥቃዕትታት ይበዝሕ ኣሎ። እቶም መጥቃዕቲ ዝጥቅዑ ዘለዉ እንድሕር ሪኢኻ ውዳቤታት መልክዕን ቅርፅን ዘይሓዘ ናይዚ ኤሪ መኸተ ኮይኑ ረኺበ ኣለኹ። ንምንታይ እየ ረኺበ? ናተይ ትዕዝብቲ እዩ እዚ ሕጂ። ምናልባት ብፆት ክትድውሉለይ ትኽእሉ ኢኹም። ኣነ ምናልባት ንዓይ ስለ ዝሕመኒ፣ ንዓይ ከዓ ሕማቕ ነገር ክርኢ ስለ ዘይደሊ፣ ኣነ ከዓ ምናልባት በቲ ዓቕመይ ዘለኒ እውን ሓደ ነገር ሲ መልእኽቲ ክነመሓላልፍ ኣለና። ንምንታይ እቲ መልእኽትና? ገለ ገለ ሕጂ ብጥርጥር ጥራሕ ጠጠው ክንብል ንኽእል ኢና። ገለ ናይ ዓዲ ክትሓስብ ትኽእል እያ፣ ገለ ናይ ሃይማኖት ክትሓስብ ትኽእል እያ፣ ገለ ናይ ኣውራጃ ክትሓስብ ትኽእል እያ። እዚ ሕጂ ገና ኣእምሮና ዘይማዕበለ ሰባት ክንህሉ ንኽእል ኢና። ከምዚ ኸማይ ጨጉሪ ጥራሕ ዘብቆለ ወይ ጨጉሪ ቲንታ ዝለኸየ ክህሉ ይኽእል እዩ፣ ብጫን ቀይሕን። ከምዚ ኸማይ ክዳን ጥራሕ ተኸድነ፣ ሓያል ስነ ኣእምሮ ኣቋማ ዘይብሉ ሕብረተሰብ እንተሎ ኩሉ ግዜ እቲ ዘለካ እናተማቐልካ ክትነብር ኣለካ። እንታይ እዩ ሓያል ስነ ኣእምሮ ኣቋማ ዘይብሉ መንእሰይ ወይ ውዳቤ ኩሉ ግዜ እንታይ እዩ? ፈሻል እዩ። ስለዚ ሓያል ስነ ኣእምሮ ኣቋማ ነይርዎ ድዩ ክኢለ ክገልፆ ከለኹ፣ እዚ ሕጂ ነዚ ኤሪ መኸተ ብፆትና፣ እቶም ኣብ ቅድሚት ዘለዉ ብፆቶም ሲ እንታይ ክገብሩ ኣለዎም? ሓያል ዝኾነ መልክዕን ቅርፅን ከትሕዝዎ ኣለዎም። መልክዕን ቅርፅን እንድሕር ኣትሒዝካዮ ኩሉ ግዜ ሕጂ እንታይ እዩ? ንስኻ ኸዓ ክትስዕቦም ኣለካ። እቶም ኣብ ቅድሚት ትስርዖ ግን ምናልባት ኩሉ ግዜ ብፆት ኣሕዋት ኣብ ቅድሚት ክትስራዕ እንድሕር ኮንካ ጓሓፍ፣ ጓሓፍ ትፈልጦ ዲኹም? ፀሊም ሳኮ ንብሎ ወይ ፀሊም ፊስታል ንምንታይ ኢኻ ትጥቀመሉ? ሓላፊ ክትበሃል ከለኻ እኮ ናይ ኩሉ ጓሓፍ ምዃንካ ክትፈልጥ ኣለካ። መእከቢ ጓሓፍ ኢኻ። ፅሉል ክመፀካ እዩ፣ ኣውራጃ ክመፀካ እዩ፣ ዓሌታዊ ክመፀካ እዩ። እወ፣ እዚ ከም ናተይ ተመክሮ እየ ዝዕለኩም ዘለኹም። ምኽንያቱ ኣእምሮኡ ዘይበሰለ ሰብ ነዚ ኩሉ ዝጥቀመሉ እዩ። ንሃይማኖት ዝጥቀመሉ እዩ፣ ንዓሌት ዝጥቀመሉ እዩ፣ ንኣውራጃነት ዝጥቀመሉ እዩ። ኣእምሮኡ ዘይበሰለ ሰብ እዩ እዚ ሕጂ። እንታይ እዩ? ፀጉሩ ጥራሕ ዝቐየረ ወይ ክዳን ኣከዳድንኡ ከዓ ኤሌጋንት ዝኾነ ሰብ ጥራሕ ክትረኽቦ ትኽእል ኢኻ ኣብዚ ኤውሮጳ። መፂኡ ግን ሓያል ስነ ኣእምሮ ኣቋማ ዘይብሉ እንድሕር ኮይኑ ነዘን ዝብለኩም ዘለኹ ሕማማት ከም ቁማል ክጥቀመለን ይኽእል እዩ። ምኽንያቱ ንዐን እንዳሓኸኸ እዩ ዝነብር። ስለዚ እዚ ናይ ዓሌትን ኣውራጃን እንድሕር ኢለ መፂአ ንሓደ ሓላፊ ሓያል ስነ ኣእምሮ ኣቋማ ክህልዎ ኣለዎ እቲ ንዓይ ዝውድበና ኣካል። ኣነ ብባህረይ ካባይ ድሕይል ሓላፊ እየ ዝፈቱ። ካባይ ሓያል ስነ ኣእምሮ ኣቋማ ዘሎ ሓላፊ እየ ዝፈቱ ብባህረይ። ሓላፊ ክኸውን ኣብ ህይወተይ ኣይፈቱን እየ ኣነ። ኣይፈቱን እየ ብባህረይ። ብባህረይ እየ ዝብለኩም ናተይ። ዋላ ሓደ ዝኾነ ሓላፍነት ሪስፖንሳቢሊቲ ክትወስድ ንዓይ ኩሉ ግዜ ይኸብደኒ ስለ ዝኾነ፣ እሱ ዘይኮነ ግን ንዓይ ግን ሓደ ሓላፊ ግን ይመርፅ እየ ኣነ። እንታይ? ሓያል ስነ ኣእምሮ ኣቋማ ዘሎ ሓላፊ ክህልወኒ ኣለዎ። ሓያል ዓጢቑ ዘዕጥቐኒ፣ ሰኒቑ ዘስንቐኒ። በሊሕ ከም መላፀ እንተኾይኑ ንዓይ ኩሉ ግዜ እቲ ሓላፊየይ ኣብ ቅድመይ ዝስራዕ፣ ኣነ ከዓ ካብኡ ንላዕሊ ክበልሕ ንምንታይ ኣሰሩ ኣሰሩ ክኸይድ ኣለኒ? ስለዚ እንድሕር ንሱ ድኽም ዝበለ እንድሕር ኮይኑ በዘን ዝበልኩም ሕማም ክቋመጣዕ ክእል እዩ። ሕጂ ወይ ከዓ ናይ ዓሌት ኣውራጃ እንድሕር ሕማም ኣላቶ፣ እቲ ሓደ ጉሩብ፣ እቲ ሓደ ጉሩብ ኢሉ ከዓ ኣብ ክልተ ልቡ ክመቓቐል ተፈጥሮኣዊ ባህሪ እዩ። ሕጂ እዚ ግን ኣይኮነን ንዓና ዘድልየና ዘሎ። ሓደ ኣብዚ 21 ክፍለ ዘመን ሓውኻ ብሓውኻ ክቕተል እቲ ዝኸበደ እዩ። ንሕና ኣብ ዝሓለፈ ሰውራ ኤርትራ ኣቦታትና ታሪኾም ዘጽንሑልና፣ ኲናት ሕድሕድ እዩ ዝኸፍአ ኣብ ዓለም። ሓውኻ ኣዴኻ ዝወለደልካ ክትቀትል ማለት እዩ። ኤርትራዊ ንኤርትራዊ ክሃርሞ ክቐትሎ ኣብ ዓለም እቲ ዝኸፍአ እዩ። ዋላ ክጸርፎ እውን እቲ ዝኸፍአ እዩ። ሕጂ እንታይ እዩ እቲ ግዜ ግን ኣምጺዎ? ምኽንያቱ ኩሉ ግዜ ዕላማታት ናይ ወዲ ሰባት ይፈላለ ስለ ዝኾነ ኣብ ዕላማ ኣይንራኸብን ኢና። ኣነ ነደይ ዝወለደለይ በኹሪ ሓወይ ክመስል ኣይክእልን እየ። ዕላማይ ካልእ ክኸውን ይኽእል እዩ። ኣነ ደላትኒ ተማቒለ ክበልዕ ክእል ይኸውን እየ። ወይ እቲ ሓወይ ወይ እቲ ሓብተይ ከዓ ካልእ ዕላማ ክህልዎ ይኽእል እዩ። ገንዘብ ኣኪቡስ ሓደ ቁም ነገር ክንገብር ክብለኒ ይኽእል እዩ። እዚ ሕጂ ዕላማታት እዩ። ምኽንያቱ ኣብ ዕላማታት ወይ ከዓ ኣብ እምነት፣ ፖለቲካ ይኹን ሃይማኖት ክንፈላለ ግድን እዩ። ናይ ሓባር ረቋሓ ግን ኣለና። ናይ ሓባር ረቋሓ እንታይ እዩ? ሃገራውነት መንነት እዩ። እዚ መንነት ኤርትራዊ ፈቲኻ ትዕደሎ፣ ፈቲኻ ትጸልኦ፣ ትሸጦ ኣይኮነን። እንታይ ደኣ ተፈጥራዊ ህያብ ናይ እግዚኣብሄር እዩ። ሃገራዊ መንነት ናተይ ተፈጥራዊ ናይ እግዚኣብሄር ህያብ እዩ። እዚ ተፈጥራዊ ህያብ ከኣ ንዓይ እቲ ሕብረተሰብ፣ ነቶም ኣደይ ዝወለደለይ፣ ሓትነይ ዝወለደለይ ጥራይ ኣይኮንኩን። ኩሎም ኣሕዋተይ ምዃኖም፣ ምስኦም እንተልየ ሓያል ዝኸውን። ካብኦም እንተተፈልየ ግን ኩሉ ግዜ እንታይ እዩ? 20 እንድሕር ተፈልዮም 20 ሓይሊ ጎዲሉኒ ኣሎ። 30 እንድሕር ተፈልዮም ካባይ 30 ሓይሊ ጎዲሉኒ ኣሎ። ኣብ ሓደ እንተኾይንና ግን ናይ 30 ተደምሮ 30 60 ሓይሊ ኸውን ማለት እዩ። ሕጂ ኣብዚ ክንገብሮ ዘይግባኣና ኢና ንገብር ዘለና። እዚ ግን ቅድሚ ሕጂ ስለ ዝተዛረብናሉ ሕጂ ኸዓ መሊስና ኸዓ ኣይንሓርዶን ኣይንጠብሖን ኢና። ካብ ወረደ ግን ነዚ ኣጋጢሙ ዘሎ ውዳቤታትና ክሕይል ኣለዎ። ፈቲና፣ እንታይ ፈቲና ደኣ? ግድን እምበር እዩ። ንምንታይ ኢና ግድን ንገብሮ? ካብ ወረደካ ግድን እዩ። ምኽንያቱ ኣቦታትና ሕድሕድ ኲናት ክገብሩ ከለዉ ካብ ወረዶም እዮም እኮ። ወደዲኦም ወደቦኦም ኣብ ቅድሚት ከሎ እንታይ ደኣ? ነቲ ዕላማ ናትካ ግን እቲ ደሓሸ ዕላማ ንዕኡ ከዕገርግሩ እንድሕር ዝመፁ ኮይኖም፣ ንዕኡ ክብትኑ እንድሕር ዝመፁ ኮይኖም፣ ንስኻ ሕጂ እንታይ እዩ? ከይፈተኻ ተወዲብካ ሓያል ስነ ኣእምሮ ኣቋማ ዘለዎ ውዳቤ ክትፈጥር ኣለካ። ስለዚ ምናልባት ከም ተመኩሮይ ኣብቲ ዝሓለፈ ናይ እስራኤል ገለ ሓይልታት ኣለዉ፣ ውድባት፣ ገለ ከዓ ኣብ ምስ ኤምባሲ ገለ ፍሕፍሕ ዝገበሩ ወይ እውን ገለ ከዓ ምስኦም ኤምባሲና እዩ፣ ኣቦና እዩ፣ ሓውና እዩ፣ ዝወረደ ውረደና ዝበሉ። ኣብዚ ሕጂ ኣብ ኤምባሲታት ኩሉ ግዜ እንታይ እዩ እቲ ውዳቤታት ኩሉ ግዜ እንታይ እዩ? ንሕና ካብኦም ጥራሕ ንደልዮ ሰባት ክንህሉ ንኽእል ኢና። ኤምባሲ ንምንታይ እዩ ዘይሐየለና? ኤምባሲ ንምንታይ ሓያል ውዳበ ዘይገበረልና? ቆንስል ንምንታይ ሓያል ውዳበ ዘይገበረልና? ውዳበ ነብስኻ ክትከላኸል ናይ ነብስኻ ሰልፍ ኮንፊደንስ ክህልወካ ኣለዎ። ኤምባሲ ከይድካ ሃገራዊ ምዃንካ ንስኻ ተሳልጦ ጉዳያት ክህልወካ ኣለዎ። ምስኦም ዝግበር ናይ ሃገርካ ሓቢርካ ክትሰርሕ ኣለካ። ነብስኻ ኣይትከላኸል ዝብል ቆንስል ይኹን ኤምባሲ ግን የለን። ተወዲብካ ሓያል ሃገራዊ ኤርትራዊ ምዃን ዝጸልእ ኤምባሲ ቆንስል ኣሎ ኢለ ብኣእምሮይ ኣይሓስብን እየ። እንተሎኸ ተጋግዩ ኣሎ፣ ሓሚሙ ኣሎ፣ ምሕረት ኣውርደሉ። ካብቲ ድጋገዮ ዘለኻ ክእረም ኣለዎ። ብዘይ ቀልዓለም እየ ዝብለኩም ዘለኹ። ንሕና ኩሉ ግዜ ከም ኤርትራውያን ኣነ ሓያል ክኸውን እየ እንድሕር ኢለ ቅድመይ ዘሎ ሓላፊ ሓያል ኣይትኸውን ኢኻን እንድሕር ኢልኒ፣ ዋ፣ ሱሳ ኣላታ ይኽብሎ። ንምንታይ ክትሕይል? ተኾነ እሱ ሓያል ኮይኑ ክሕይለኒ ግብኦ። እንተዘይኮነኸ ኣነ ሓያል ክኸውን እየ እንድሕር ኢለ ተኣኪበ ምስ ብጾተይ ምስ ኣሕዋተይ ንዓይ ድኽልኣኒ ሕጊ የለን። ድኽልኣኒ የለን። ቆጥዒ ድሓለወ ክኸውን ኣለዎ፣ መልክዕ ድሓለወ ክኸውን ኣለዎ፣ ቅርጺ ድሓለወ ክኸውን ኣለዎ። እዚ ኸኣ ኩሉ ግዜ እንታይ እዩ? ንሕና ኤርትራውያን ክትብል ኣለካ። ንሕና ኤርትራውያን ክትብል እንድሕር ኮንካ፣ ኤርትራዊ ኣይትኸውን ኢኻን፣ ኤርትራውያን ኣይትኾን ኢኹም ዝብል ሓደ ኣብ ቅድሜኻ ዘሎ ሓላፊ፣ ወዳቢ ይኹን ቆንስል ወይ ኤምባሲ፣ ኣነ ዘሎ ይመስለንን እዩ። እንተሎ ሓሚሙ ኣሎ፣ ምሕረት ከውርደሉ ኸኣ በቲ ዘለና ዱዓ ኹን ጸሎት ንገብረሉ፣ ምኽሪ ኸኣ ንመኽሮ እንተሰምዐ። ስለዚ እንተዘይሰምዐኸ ኩሉ ግዜ እንታይ ኣይጠዓየን ኢልካ ሓይልኻ ደሊብካ ነብስኻ ምክልኻል ግን እቲ ሃገራውነት ናትካ ካብ ኤምባሲ ድፈልየካ ወይ ካብ ኤምባሲ ድንጽለካ ግን ደሎ ሰባት መረዳእታ ከምኡ ዘለኩም ሰባት ከይትህልዉ። ውዳበን ሓይልን ናትና እዩ እምበር ናቶም ጥራሕ ኣይኮነን። መንእሰያትና ፋሕ እንድሕር ኢልና ናትና ጸገም እዩ እምበር ናቶም ጸገም ኣይኮነን። ክእኩቡና ወ ምናልባት ሓደ ንፉዕ ኣቦ ሰዓት 6 ኣትዩ ንደቁ ኣበይ ኣትዮም፣ መን ኣትዩ፣ መን ኣይኣተወን ክቆጻጸር ይኽእል እዩ። ብስጋ እየ ዝብለኩም ዘለኹ ኣቦኻ። ኣብ ድሓደሮ ሓዲሮም መን ኢኻ ዘይብሎም ኣቦ እውን ኣሎ። ተፈጥሮ እዩ ሕጂ። ጸሊእዎም ግን ኣይኮነን። ንሳይ ዓቕሚ ዘይብሉ ኮይኑ እዩ። ምኽንያቱ ኣቦታትና ነብሲ ወከፍ ንፈልጦም ኢና ኣብቲ ዳዕበናሉ ሓቀይ። ኣብ ነብሲ ወከፍ ዳዕበናሉ ሓወቦይ ካብ ኣቦይ ይፈላለዮም ኣይራኸቡን እዮም። ኣብ ሓወቦይ ሸለል ክብል ይኸውን። ናይ ኣቦይ ከዓ ሕጊ ነይራ። ሰዓት 8 ፑንትዋለ ትርከብ ኣብ ገዛ። ኣብኣ ተዘይተረኺብካ ሕቶ ኣለካ። እዚ ሕጂ ናቱ ሕጊ እዩ። ሰዓት 8 ወዲ እንተኾይኑ እየ ድብለኩም ዘለኹ ከማን። ጓል እንተኾይኑ ካብ ገዛ ከማን ንክትወፅእሲ ዳርጋ ካብ ሰዓት 6 ንድሕሪት ኣይፍቀድን እዩ። ዋላ ከምዚ ኣጋጢምኒ ኢልካ ከማን። ወዲ እንተኾይኑ ከማን ሰዓት 6 ክርከብ ኣለዎ ብለካ። ሕጊ ናቱ እዩ። ስጋዕ ድመውት ሕጊ ኣቦይ ከኽብረሉ ኣለኒ። ይጠቕመኒ ድዩ ኣይጠቕመንን ከዓ ክፈልጦ ኣለኒ። ወፈልጦ እዩ ግን ጠቒመኒ ምስ ዓበየ። ሕጂ እንታይ ክብል ደልየ? ልክዕ እቶም መራሕትና ንብሎም ኣብ ቅድሜና ነቐምጦም ወደብቲ ኣካላትካ ይፈላለዩ ምዃኖም ክንፈልጦ ኣለና። ገሊኦም ብግቡእ ዝቋጻጸሩኻ፣ ገሊኦም ብግቡእ ሓይሊ ዝህቡኻ፣ ኣበይ ኣለኻ፣ እንታይ ትገብር ኣለኻ ዝብሉኻ፣ ገሊኦም ከ ብተፈጥሮኦም ከኣ ሸለል ዝእዝዙ ዝኾኑ። ሕጂ እሞ ሕማቓት ኢልና ዲና ንዕኦም ክንጸርፍ ጥራሕ ንነብር? ንሕና ኸ ሓይሊ ክንገብር ኣለና እምበር። ሕጂ ብፍላይ መንእሰይ ናይ ኤርትራ ኣነ ምናልባት ኩላህና ኣብዚ ሃገራዊ ኣገልግሎት ዘየገልግለልና ውሑዳት ንኣሽቱ ኣሕዋትና ትህሉ ትኾኑ ኢኹም። ሃገራዊ ኣገልግሎት ዝኸደ እኮ ወተሃደር እኮ እዩ። ሓያል ስነ ኣእምሮ ኣቋውማ ዘይዓጠቐ ዲስፕሊን ወተሃደራዊ ዘይዓጠቐ ኣእምሮ ዘለዎ ሰብ ኣለና ድዩ? ሰላም ብጾት ኩለኹም ኣለና ድዩ? ከምኡ ዘለና ኣይመስለንን እያ ኣነ ብናተይ። ስለዚ ናይ ነብሲ ወከፍ ሓያል ስነ ኣእምሮ ኣቋውማ ሳላ እቲ መሪሕነት ህዝባዊ ግንባር ኣብ ነብሲ ወከፍ ርእስና ኣሎ። ኣብ ነፍሲ ወከፍ ርእስና እንድሕር ኣሎ፣ ኣብዚ ምስ መጻና እንታይ ዳ እዩ? ሕጂ እቲ ጸጋማት ከምዚ ድብለኩም ዘለኹ እዩ። ምስ መጻኻ ኣብ ስደት ክትመጽእ ከለኻ፣ ሕጂ ንኩሉ መንእሰይ ኣነ ምናልባት ከም ለወባ ደመሓላልፈሉ፣ ኣብዚ ምስ መጻኻ ሕጂ ክዳን ምቕያር ጥራይ ኣይኮነን ትሕቶ። ነቲ ዘለካ፣ ነቲ ዘሎ ከባቢኻ ሕብረተሰብ ምምሳል ሓደ ምቕያር እዩ። ነቲ ዘሎ ሕብረተሰብ ቋንቋ ናቱ ምኽኣል ሓደ ምቕያር እዩ። ባህሎም እንታይ ይመስል ምጽናዕ ሓደ ምቕያር እዩ። ሕጊ ናቶም ኣኽቢርካ ምኻድካ ሓደ ቅያር እዩ። ስለዚ ሕጂ ተቐይርና ኣለና ዶ? እወ ክንቅየር። ሕጂ ምናልባት ኣብ እስራኤል፣ እስራኤላውያን ብደንጎላ ክተሃራረሙ ሪኤ ኣይረኣኹን። ዋይ ደኣ ንተሃራረም? እስራኤላውያን ሓው ንሓው ክጫፋጨፍ ሪኤ ኣይረኣኹን። ካበይ ደኣ የምጽኤ እዚ? ስለዚ ኣይተቐየርናን ማለት እኮ እዩ። እንተ ንቕየር ኔርና ነቲ እስራኤላዊ ንመሰልና። እስራኤላዊ ንሓዉ ብበትሪ ብኻራ ክሃርሞ እንድሕር ዘይርኢ፣ ዋይ ደኣ ንሓወይ ንሓብተይ ብኻራ ዝሃርማ። ስለዚ ሕጂ ክዳንና ኢና ቀይርና እምበር ኣተሓሳስባናስ ኣይተቐየረን ዘሎ ማለት እዩ። እዚ ኣተሓሳስባ ኸኣ ምናልባት ካበይ መጺኡ፣ ኣነ ኣብ ኤርትራ ብኸምዚ ዓይነት ሪኤ ኣይፈልጥን እየ፣ ግን ካበይ መጺኡ ስደት ደምጾ ጭንቀት ክኸውን ይኽእል እዩ። ሰብ ከኣ ጌርና ንኸውን ኣብ ማእኸልና። ኩሉ ግዜ ንዓና ዝመስሉ እዞም ናይ ጎረቤትና ናይ ደቡብ ስለ ዘለዉ ኣብ ማእኸልና እንድሕር ኣልዮም ከኣ ኤርትራዊ ገረብ ብሓኽላ ጌርካ ክተቃትሎ ኣለካ። እወ፣ ብሓኽላ ጌርካ ከተቃትሎ። ሓያል ስልቲ ከኣ በሃል እዚ። ሕጂ ኤርትራዊ ተመሲልካ ኣብ ማእኸልካ ምእታው ከኣ ኣሎ። ኤርትራውያን ደይ ምዃኖም እናፈለጡ ከማን ብዛዕባ ኤርትራዊ ኮይኖም ምዝራብ ደይገደፉ። ኣይሰምዖም ዲኻ ዝመራኸቡ ብዙሓት። ኣነ ትግራዋይ እየ እንዳበለሲ፣ ኣነ ብዛዕባ ኤርትራ ኣስመራ ተወሊደ ዓብየ እሞ ብዛዕባ ኣስመራ ኤርትራ እቲ መንግስቲ ዘሎ ቀይረ ይብለካ ሓደ። ሕንኽ ደይብል ሕጂ። ደይሓንኽ ድሙስ ትግራዋይ ሽሙ ይበሃል። ሕጂ ኩሉ ግዜ ከምዚ ዓይነት ከኣ ማእኸልና ስለ ዘለዉ እዚኦም ከኣ ንዓና እንታይ እዮም? ካብቲ ውዳቤታትና ንኽብትኑ ደይምህዝዎ ነገር የለን። ዘይዛረብዎ ነገር ከኣ የለን። ሕማቕ ነገር በየን እዩ ዝመጽእ እንድሕር ኢልካ ብደቡብ እዩ ዝመጽእ፣ ብሰሜን ኣይመጽእን እዩ። እወ፣ ኣብ ኤርትራ ኩልኹም ተወሊድኩም ድሕሪ ዓቢኹም ሕማቕ ነገር ብደቡብ እምበር ብሰሜን መጺእና ኣይፈልጥን። ሕጂ ኩሉ ግዜ እዚ ንምንታይ እዩ ከምኡ ዝመጸና ኢልና እንድሕር ኣብ ምትንታን ኣቲና፣ ሓደ ነገር ንሕና ኩሉ ቅጅል ክብለና ኣለዎ። ንዓና ዝመስሉ ሰባት ከኣ ውሽጥና እንድሕር ኣልዮም፣ ሓው ንሓው ከቃትሉና ብገረብ ብሓኽላ ገይሮም ከኣ ዝግድን። ነዚ ከኣ ንቕሓት ይሓትት። ክዳን ምቕያር ዘይኮነስ ርእስኻ ምቕያር እዩ። ሕጂ እዚ ግን ኩሉ ግዜ ተዛሪብናሉ ኣይወረደን፣ ኣይመጸን ከኣ፣ ከምቲ ደለናዮ ኣይከደልናን። እወ፣ እቶም ውዳቤታት ዘይብልኩም መንእሰያት፣ ምርጫኹም ዘይኮነስ ዕጫኹም ምዃኑ ኣሚንኩም ምስ ብጾትኩም ምስ ኣሕዋትኩም ክትውደቡ ኣለኩም። እቶም መራሕቲ ትውድብዎም ከኣ ኣብ ቅድሚት ኮንካ ስእሊ ምስኣል ዘይኮነ፣ ሓያል ዝኾነ ሰብ ከቢድ ሓላፍነት ተሰኪምኩም ንዕኦም ከኣ ከም ውሉድ ከም ሓው ሓብትኻ ክትከናኸንዎም ኣለኩም። ሕጂ እዚ ሰዓቱ ዝጠልቦ እዩ። ግዜኡ ኸኣ ዝኣኸለ እዩ። ካብ ወረደና ነብስና ንከላኸል። ሕማቕ ነገር ኣይንግበር፣ ነብስና ግን ንከላኸል። ነብስኻ ክትከላኸል ኣነ በይነይ ኮይነ ኣይኮንኩን። እንታይ ደኣ ክህልውኒ ኣለዎም ብድሕረይ ውዳቤታት። ሕጂ እዚ ኩሉ ግዜ ናይ እስራኤል ቀንዲ ኣገዳሲ ባእታ ኮይኑ ዝዛረበሉ ዘለኹ ኣነ፣ ንሕና ዘለናዮ ንስኹም ዘለኹሞ ካልእ ዓለም እዩ። ከምዚ ናትና ከምዚ ናትኩም ክገብሩ እንተኾነ ሕጊ ኣሎ ኣብዚ ዓዲ። ዓዶም የኽብሩ እዮም። ንዓና ኣኽቢሮም ዘይኮኑስ ዓዶም ብኻራን ብገለን ከምዚ ክትገብር ኣይፍቀድን እዩ ኣብዚ ዓዲ። ናይ እስራኤል ሕጊ ምናልባት ንዓና ዝረኸቡ ድዩ መሲልዎም፣ ጽባሕ ንግሆ ኣብ ደቆም ደቂ ደቆም ይተኣታተሎ ናበይ ገጾም ክኸዱ እዮም፣ ንዖም ግደዶም ዘገድሰና ብዙሕ ኣይኮነን። ከምዚ ዓይነት እናተገብረ ኣእዳዉ ጣሚሩ ዝርኢ መንግስቲ ግን ኣብ ህይወተይ ሙሉእ ኣነ ርእየ ኣይፈልጥን እየ። ኣእዳዉ ዋላ ስደተኛ ኩንሲ ጽባሕ ንግሆ ድሕሪ ስደተኛ እውን ናብ ካልእ ኣሎ እኮ። ኣእምሮኡ ዝሰሓተ ሰብ፣ ደም ዝለመደ ሰብ ኣባኻ እውን እኮ ክመጽእ እዩ። ኣብ ደቅኻ እውን እኮ ክመጽእ እዩ። ነዚ እናተገብረ ከሎ ኣእዳዉ ጣሚሩ ዝርኢ እስራኤል መንግስቲ ኣነ ግርም እዩ ዝብለኒ። ኣብዚ ግን ከምኡ ይፍቀድኒ ዋላ እንተሎ ንዘለኣለም ከኣ እታ ዘይትወጽእ ጉድጓድ ኣትዋ ንሕልፈቶም ማለት እዩ። ስለዚ ሕጂ ከምኡ ስለ ዘሎ ናትና ቁሩብ ፍልይ ዝበለ እዩ። እቲ ውዳቤታትና እኮ ዋላ ደሓር ክገልጾ እንተኾንኩ ማለት እዩ። ምናልባት እዚኦም ቀይሕ ዝተኸደንኩም ብጾት ኣሕዋት ወይ ኤሪ መኸተ፣ ሕጂ መብዛሕትኦም ካብዞም ሓደጋ ዘጋጠሞም ኣሕዋት ብጾት ከም መጽናዕቲ ዝረኸብክዎ ካብኦም ኢኹም መብዛሕትኦም። ሕጂ እቲ መብዛሕትኦም ንምንታይ ኣጋጢሙ ኢልካ ሕጂ እስኪ ነብስና ንፈትሽ። ዋይ ንምንታይ? ስለምንታይ? ውዱባት ዲና ከቶም ሓደጋ ዘጋጥመና ዘሎ? ክትወጽእ ከለኻ ካብ ስራሕ ንዝምልከቶ ኣካል ሓቢርካ ዲኻ? ወይ ኣብ ቅድመይ ኣለዎ ከምዚ ኢልካ ትዛረብ ዲኻ? ወይ ኣብ ዘለኽዎ ከባቢሲ ሕማቕ ነገር ኣሎ እሞ እንታይ ክገብር ኣለኒ ኢልካ ትዛረብ ዲኻ? ሕጂ ኩሉ ግዜ ብሌም ክንገብሮም ዘይግብኣና ነፍስና ኩሉ ግዜ ኣብ ውዳቤታት እንተዘይተረኺባ እያ። ኣብ ውዳቤታት እንተዘየለኻ ኩሉ ግዜ ሕጂ ነብስኻ በይንኻ ከም ዘለኻ ሕሰባ። ቁሊሕ ተበልካ በይንኻ ኢኻ። ስለምንታይ እዚ ኤምባሲ ገለ ኖ ዝግደፍዎ። ኤምባሲ፣ ቆንስል፣ ሓያል ውዳቤታት ክትሕይል፣ ነብስኻ ክትከላኸል ዝከላኸል ዝኸልእ ኤምባሲ የለን ወይ ቆንስል የለን። እንተ ኸሊእካ ኸ ንስኻ ካልእ ዕላማ ኣለዎ፣ ንስኻ ካልእ ዕላማኻ ግበር። ጥራሕ ንሰብ ኣይትጉዳእ። ጥራሕ ነቲ ሃገር ዝጎድእ ሕማቕ ነገር ኣይትግበር። ሃገራዊ ኾንካ ብሃገራውነትካ ንኣሕዋትካ ንብጾትካ ምክልኻል ግን ንኤምባሲ ይኹን ንቆንስል ዝግደፍ ታራ ኣይኮነን። እዚ ነብስኹም ክትከላኸሉ ንነፍሲ ወከፍ ሓላፍነት ናትኩም እዩ። ነብስኹም ክትከላኸሉ ክንብል ከለና ግን ምናልባት ኩሉ ግዜ ሕጂ እንታይ እዩ እቲ ነብስኻ ምክልኻል ንኤርትራውያን ተወዲብካ ሓያል ስነ ኣእምሮ ኣቋማ ቆይምካ ሓይልኻ ምድራብ ንኤምባሲ ንቆንስል ዝወቅስ ኣይኮነን፣ ንዕኡ ደስግእ እውን ኣይኮነን። ናይ ብሓቂ ቆንስል እንተኾይኑ፣ ናይ ብሓቂ ኤምባሲ እንተኾይኑ። ስለዚ መብዛሕትኡ ከምዚ ዓይነት ሽግራት ከዓ ኣብዚ ንሪኦ ማለት እዩ። እንታይ ከይብለና እሞ ኤምባሲ ከምዚ ከይብለና ብፍቓድ ናቶም ክንሓትት ከምዚ ክንገብር ኖ። ንውዳቤ ንስኻ ክውደብ የበሎ እሞ ኣይውደብን ኢኻ እንተኢልካ ናቱ ህይወት እዩ። ክውደብ እየ ሓይሊ ክገብር እየ ኢልካ ሓይሊ ትገብር ኢኻ ትብለካ መን እዩ? እንታይ ዝኾነ ሰብ እዩ? እንታይ ዝኾነ ሰብ እያ ከምኡ ትብለካ? ኣይበሃልን ኢኻ ከምኡ እምበር። ኣነ ኤርትራ ዝለኣኸቶ ኤምባሲ ቆንስል ከምኡ ትብል ድብል ሓሳብ የብለይን ኣነ። ኣይትውደብን ኢኻ ኣይትሕይልን ኢኻ ይብለካኒ። ተወደብ ኢሉ ወይ ደኺሞም እንዳበልና እዮም ዘይወደቡና እንዳበልናስ ክውደብ እየ ኢልካ ዝኸልኣካ የለን ሓይሊ ከምዚ። ስለዚ ምናልባት ሕጂ እቲ ኣጋጢሙ ዝነበረ ኣብቲ ቅድሚ ሕጂ ዝገለፅክዎ ቪድዮ እቲ መልክዕን ቅርፅን ሒዙ ዝነበረ ውዳቤታት ከምቲ ቅድሚ ሕጂ ዝገለፅናዮ ሓያል ውዳቤታት ዘለዎም መንእሰያት ኣለዉ። ሓያል ውዳቤታት ዘለዎም መንእሰያት ኣለዉ። ሕጂ ካብኦም ከዓ ትልቃሕ ኢኻ። ንዖም ከዓ ኣሕዋትካ እኳ ክትገብሮም ትኽእል ኢኻ። ኣሕዋትኩም እንድዮም፣ ኣሕዋትና እንድዮም። እወ ኣሕዋትኩም ኣሕዋት ክንበሃል ከ ኣለና። ካብ ቅድሜኻ ዘሎ ብርሃን እንተሎ ንዑ ክትበፅሕ ኢኻ ትኸይድ ትጓዓዝ። ኣብ ቅድሜኻ እንድሕር ውዳቤታት ሓያል ኣሎ ንምንታይ ይፅንበሩን ኣሕዋትኩም እንድዮም። ስለዚ ንስኻትኩም ኩሉ ግዜ ብፍላይ እዚ ሕጂ መጥቃዕቲ ዝመፅእ ዘሎ ዘይተወደብኩም እንተለኹም ከማን ተወደቡ። ውዳቤታት ጠቕሚ ኣለዎ፣ ብዙሕ ነገር ኣሎ። ውዳቤታት ኣዝዩ ጠቕሚ እዩ ዘለዎ እምበር ጉድኣት የብሉን። ምውዳብካ ጎዳኢ ዝብለካ ዝኾነ ስነ ሓሳብ እንተመፅዩ በይንኻ ምንባር ጥዑም እንድሕር ኮይኑ ሲ ጥዒምካ ሃበኒ በሎ። ነታ በይንኻ ብደይ ውዳበ ምንባር ዝብለካ እንተሎ ጥዒምካ ሃበኒ። ጥዒምካ ምሃብ ፅቡቅ እዩ። ምክንያቱ ፅልኢ ጥዑም እዩ ተኢልካ ሰብ ጥዒምካ ሃበኒ ኢኻ ትብሎ። ስለዚ መብዛሕትና ክንፈልጦ ዘለና እቲ ኩነታት ውዳቤታት ብንፁር ዘይተረዳእና ነገር ከይህሉ። ስለዚ ላምሲ እምባ ቅንፍዝሲ እሾኽ እያ ትውልድ። ከመይ ጌርኪ ትልሕስዮ ከም ገፁ? ንሕና ኸ ከም ገፁን ከም ኩነታቱን ክንጎይ ኣለና ውዳቤታትና። ንራህዋ ዝግደፍ ኣይኮነ፣ ንግርማይ ዝግደፍ ኣይኮነ፣ ነድሓኖም ዝግደፍ ኣይኮነ፣ ንኤቨን ዝግደፍ እውን ናይ ንዓይ ንሄኖክ ዝግደፍ ኣይኮነ። ናይ እንታይ ዳ ኣነ ኣነ ክብል በይነይ ኣይኮንኩን ኣነ ድብል ንሕና ክንብል ኣለና። ንሕና ደብል ከዓ ውዳቤታት መንእሰያት ምስ ዝህሉ እዩ። መንእሰይና ከዓ ኩሉ ግዜ ኣብ ውሽጥኻ ዝኾነ ሓሳብ ክመፀካ ድኽእል ናይ ባዕዲ ናይ ደቡብ እንተዘይኮይኑ ኣብ ውሽጥና ናትና ሳላ መሪሕነት ህዝባዊ ግንባር ነቶም ሓያላት ዝኾኑ ኣቦታትና ኣፅርዮም ኣረኪቦምና እዮም። ከምኡ ድበሃል የለን። ወዲ ዓዲ እከለ ኢኻ፣ ወዲ ዕቲ እከለ ኢኻ፣ ከምዚ ትኣምን፣ ከምዚ ትብል። ኣብ 21 ክፍለ ዘመን ጉንዲ ክትኣምን መሰል ኣለካ። ጉንዲ ትኣምን ደሊኻ እምነት ናይ ግሊ። ኣነ ክርስቶስ ክኣምን መሰለይ፣ መሓመድ ክኣምን መሰለይ፣ ኣላህ ክኣምን መሰለይ፣ ኣይኣምንን እንተ ኢለ ከዓ መሰለይ እዩ። ስለዚ ሕጂ ኣብዚ ናይ ኤርትራውያን ብእምነት ኣይኮነን ደባእስ ዘሎ። ሃገራዊ መንነት እንተሎ እኹል እዩ። እንታይ ኣድልየካ ኸ? ሃገራዊ መንነት እንተለካ ሓዊ ሓዊ ድጨኑ 100 ሰማእታት ዝተኸፍልሉ፣ 70 80 ዝሰንከልሉ፣ መዋእል ኣቦታትና ዕድሚኦም ዝኸፍልሉ ሲ ሓዊ ሓዊ ጨኑ ሃገራዊ መንነት ኣለካ። ልዕሊኡስ እንታይ ኢኻ ትደሊ? እንታይ ትደሊ ጓል ተኾንካ? ወይ ኣነ እንታይ ይደሊ ልዕሊኡ? ልዕሊኡ ኣነ ዘድልየኒ ነገር የለን። ልዕሊ ሃገራዊ መንነት ካልእ ኣነ ከድልየኒ እንድሕር ኮይነ ገና ፀጉሪ ሕብርታት ምልካይ ጥራይ እዩ። ቆቢዕ እኮ ኣብዚ ድሰቕሉ እኮ ክንደይ እኮ ድጋገዩ ሰብ ትርኢ እኮ ኢኻ። ብላዕሊ እኮ እቲ ቆቢዕ። ምናልባት ተማሂሮም ማስተር ዘበሉ ትርኢ ኢኻ እኮ። መሃይምነት እዩ ደጥፍእ እምበር ስነ ልቦና እኮ የብሉን። ስነ ልቦና እኮ ህያብ ጸጋ ፈጣሪ እኮ እዩ። ሓያል ስነ ልቦና ክትውንን እቲ ቆቢዕ ኣይኣኽለካን እዩ። ማይምነት ክተጥፍእ ትኽእል ኢኻ፣ ግን ወላ ሓንቲ ማዕረግ ክትሕዝ ትኽእል ኢኻ። እቲ ሓያል ስነ ኣእምራዊ ቋማ ስነ ልቦና ግን ተፈጥሮ ከዓ ክህልወካ ኣለዎ፣ ክትፅዕረሉ ከዓ ኣለካ። ስለዚ ንሕናስ እንታይ ደንብረና? ነፍሲ ወከፍ ነፍሰ ምክልኻል ክገብር መሰል ኣሎ። ነፍሲ ወከፍ መንእሰይ ኤርትራ፣ ብፍላይ ኣብ እስራኤል ዘለኹም፣ ነፍሰ ምክልኻል ክትገብሩ መሰል ኣለኩም። ነፍሰ ምክልኻል ክትገብሩ ክትውደቡ ኣለኩም። እዛ ዘይምውዳብኩም እያ ሕጂ ትሪኣ ዘላ፣ እዛ ለቀነ ዘላ፣ ዝበዝሐ ሕማቕ ነገር ንርኢ ዘለና ኣብዚ ቪድዮ፣ ሕማቕ ነገር ከዓ ንሰምዕ ዘለና። ስለዚ እዚኣ ነፍሰ ምክልኻል ኣይትገብርን ኢኻ ድብለካ ሰብ የለን። ምናልባት ከም ካልእ እንድሕር ኮንኩም ናትኩም ሓይሊ ግበሩ። ኤሪ መኸተ ሓያል ስነ ኣእምራዊ ቋማ እንድሕርኩም ሓዝዎ ጥራይ እሱ። መን ኣትዩ መን ወፂኡ ተኸታተልዎም ብፆትኩም። መን ወፊሩ ኣይወፈረን ተኸታተልዎም ብፆትኩም። መን ተሪፉ ኣይተረፈን ብፆትኩም ተኸታተልዎም። ንፉዕ ጓሳ ክትከውን ኣለካ። ሓላፊ ማለት ጓሳ እዩ። ሓያል ጓሳ። እዚ ሕጂ ኣቦታትና እዞም ወልቃይት ንብሎ ኣምሓራ ዘሎ ትብሎ ኣቦታትና ከብቲ ሒዞም እዮም ቀደም ጥሒሶሞ ሰብ ዘይብሉ ከሎ። ሰብ ሰፊርዎ ዶ ይፈልጥ? ንምንታይ? ከብቶም ከስብሑ ከብዝሑ። ኣብዚሖም ከዓ ነፍሲ ወከፍ ኤርትራዊ 300 600 ከብቲ ነይረኖም። ኣበይ ከይዶም? ፈቐዳ ዱርን በረኻን ጠምዮም፣ ጣንጡ ተበሊዖም፣ ጸሚኦም እዮም ነዚ ኩሉ ኣጥርዮሞ፣ ነዚ ኩሉ ሃብቲ። ሕጂ ነዚ ኩሉ ሃብቲ ከጥርዩ ከለዉ ኣቦታትና ዝገበርዎ ዋጋ ከፊሎምሉ እዮም። ዋጋ ጥሜት፣ ዋጋ ዕርቃን፣ ዋጋ ጸላም፣ ዋጋ ዕርቃን፣ ነዚ ከፊሎም እዮም ኣምፂኦም። ስለዚ ሓላፍኻ ሓያል ጓሳ ማለት እዩ። ሓያል ጓሳ እንተዘይረኺበን ከብቲ ይዓብራ ይመታ። ዋ፣ ንፉዓት ተኾይነን ከዓ መሊቆ ንኸዳ እሞ ገለ ተዘሪረን ከዓ መፃ። ስለዚ ንፉዓት እንተኾይንና ምንታይ ኢና ተወዲብና ባዕልና ሓይሊ ዘይንፈጥር? ሓይሊ ፍጠሩ። ተወደቡ። እዚ ከዓ ምርጫ ኣይኮነን፣ ዕጫ እዩ። ፍተዎ ፅልኣዮ ክትውደብ ጥራሕ እዩ ዘለካ መንእሰይ እስራኤል። እንተዘይተወዲብኩም እዛ ንሪኣ ዘለና ወዲ ክስቶ ወፊሩ ኣይተመልሰን፣ ጓል ክስቶ ወፊራ ኣይተመልሰትን። ኖ፣ ከምኡ ክኸውን የብሉን። ዝተወደበ ዝቐርቦ ሰብ የለን። 10 ደቂ ዘለዎ ሰብኣይስ መን ቀርቦ ኢልኩም ትሓስቡ? ጉልድቡኡ ሙሉእ እዩ። ዝቐርቦ የለን፣ ሙሉእ እዩ። 10 ደቁ ሓሙሽተ በዚ ሓሙሽተ ቀሪሱ መን እዩ ክዛረቦ? ስለዚ ኩሉ ግዜ ንሕና ሕጂ እንታይ እዩ እቲ ኣቦ ከምኡ ኢሉ እንድሕር ድሕበን ኮይኑ ንሕና ከዓ ክንሕበን እንድሕር ኮይና ኣብ ሓደ ክንቀውም ኣለና። ስለዚ ሎሚ ብኻራ ፅባሕ ብበትሪ ድሕሪኡ ብኻራ ተሃሪሞ ተሰንኪሉ ኖ። እዚ ከይመፅእ እንታይ እዩ ሓይልኻ ምውዳብን ሓይልኻ ከዓ ምድልዳልን እዩ። ስለዚ መልክዕን ቅርፅን ዘለዎ ምውዳቤታት ምቋም ኣዝዩ ሓያል ይገብረካ፣ ኣዝዩ ከዓ በሊሕ ይገብረካ፣ ኣዝዩ ከዓ ከም ዘይትድፈር ይገብረካ። እዘን ኩለን ዓለማት እንተረኣይወን ዋላ ብኡ እንዶ ኣብነት ክወስደልኩም። ሎሚ ሃገር ብዛዕባ ደቀይ ጠምየን ስድራይ ጠምየን ትብል ሃገር ኣላ ድያ? ህዝበይ ጠምዩ ህዝበይ ዓሪቑ ዝብል ስድራ ቤት ኣሎ? ከመይ ጌርካ ሓይልኻ ተደልድል? ከመይ ጌርካ ረቂቕ ዝኾነ ኣፅዋራት ትገዝእ? ከመይ ጌርካ ነዛ ሃገር እዚ ሓያል ትገብራ? በፅዋር፣ ብቴክኖሎጂ፣ ብወተሃደራት እዩ። ሕጂ ረኣይዎ፣ ካብኡ ከማን ክንመሃር ንኽእል ኢና። ምክንያቱ በዓል ራሻ ትሪእወን ደቆም ኣብ በዓል ራሻ ዘለዋ ኣዋልድ ኣብዚ ኤውሮጳ ፎይዘት እየን ዝሰርሓ። በዓል ቻይና ተሪእኹሞን ኣብ ጣልያን ከምኡ እየን ዝሰርሓ። ብሓይሊ ወተሃደራዊ መን ከማይ ድብላ ግን እሳተን እየን። ስለዚ ድሕሾም ዶ መሪፆም? እወ። ንምንታይ እዮም ከምኡ ገይሮም መሪፆም ግን? ምክንያቱ ሃገር ሓያል ክትከውን እንተኮይና ሓያል ወተሃደራዊ ዕጥቂ ክህልዋ ኣለዎ። ሓያላት ወተሃደር ክህልዋ ኣለዎ፣ ከይትድፈር ማለት እዩ። ስለዚ ሕጂ ወተሃደራት ንኹን እብለኩም ኣለኹ። እስኪ ሕጂ ብእስራኤል ዘሎ ንኹን፣ እስኪ ንተኣከብ፣ ወተሃደራት እስኪ ንኹን። ቅልል ብድበለ በዚ ኣጋባ እስኪ ወተሃደራት ንኹን። ወፊርና ክንኣቱ፣ ደቅና ወፊሮም ክኣትዉ ወተሃደራት ንኹን። ካልእ ትርጉም ግደፎ፣ እቲ ውዳቤታት ካልእ ቅርፂ ዘሎ ከይመስለኩም። እስኪ ወተሃደራት ንኹን። ኣፅዋራትና እስኪ ነደልድል፣ ዕጥቅና እስኪ ነደልድል፣ ሓድነትና እስኪ ነስጥም። ሽዑ ዝቕርበና እንተሎ ክትርእዮ፣ ዝቕርቦ ሰብ የለን። ነዘን ሃገራት ንምንታይ ፀዲቐን ድየን ጠጠው ኢለን ዝፈራርሓ ዘለዋ? እዋ፣ ፀዲቐን ኣይኮነን። ኣብ በዓል ኣሜሪካ ንሩስያ ክወራ 3 ዓመት ቀቢፀን። የለን፣ ፈትየን ኣይኮናን ግን ገዲፈና። መእተዊ ስኢነን። መእተዊ ስኢነን እየን። ነዚ ኩሉ እዚ ሕጂ በዓል ኣሜሪካ ትሪኦ ኣለኹም፣ በዓል ራሻ ደንጊፀን ኣይኮነን። ሓይሎም ስለ ዘደልደሉ። እሞ ሓይልና ነደልድል ንሕና ካብ መንእሰያት ኤርትራ ኣብ እስራኤል ዘለና። ሓይልና ነደልድል። ወተሃደራት ንኹን። ሓያል ስነ ኣእምሮ ኣቋሙ ዝዓጠቐ መንእሰይ ንኹን። እዚ መንእሰይ እዚ ከዓ ወተሃደር እዩ ነይሩ ኩሉ። ካባይ ጀሚርካ ወተሃደር ዘይነበረ ሰብ የነበረና። ብረት ዘይተዓለመ የነበረና፣ ወተሃደር ዘይተዓለመ፣ ዲስፕሊን ውትድርና፣ ፖለቲካ ውትድርና ዘይተማሃረ የብልና። ሳላ መሪሕነትናስ ኩሉ ንፈልጥ ኢና። እንተልዮም ከዓ ንዕኦም ከዓ ሓቦ እንዳስነቅካ ወይ ከዓ ሞራል እንዳስነቅካ ከዓ ትዕጥቆ ምሳኻ። ከምኡ ዶ ኣይኮነን ዘሎ? መንደላይ መዓስ ድዩ ተወሊዱ? ትማሊ ንሕና እንዳተሰደድና ተወልደ እኮ። ናይ ተስዓታት፣ ናይ 90ን ገለን፣ ናይ 2000 እኮ እዮም እዞም መንደላይ ዝበሃል ዘሎ። ካበይ ደኣ ኣምፂኦሞ ዝኹሉ ሓይሊ? ካበይ ደኣ ኣምፂኦሞ ዝኹሉ ጥበብ? ሕመረት ኣሎ። ካብ ሕመረት ኣብቲ ቅድሚኦም ዘሎ እዮም። እወ፣ ካበይ ኣምፂኦም? ሳዋ ዘፍረየቶም እዮም። ሳዋ እንታይ ማለት እዩ? ሳዋ ኩለን ዓለማት ንክሕይላ ዘይገብሮ ነገር የለን። ኤርትራ ንክትሕይል ከዓ ዘይገበረቶ ነገር የለን። ስለዚ ሓይለት ከዓ ስጋዕ ሕጂ ትነብር ኣላ። እንታይ ከም ድመፃ ስለ ትፈልጥ እያ። ስለዚ ሕጂ ንሕና ኩሉ ግዜ እቲ ወተሃደራዊ ሓይሊ ኣብ ዓለም ሙሉእ እዩ። ራሻ ኣሎ፣ ኣሜሪካ ኣሎ፣ ኤውሮጳ ኣሎ፣ እስራኤል ንገዛእኹም ረኣኹማ። ኣብ እስራኤል ጥሙያት የለውን ድዮም? እዚ ኩሉ ኣፅዋር ዝድርበ ዘሎ፣ ቦምባታት ዝድርበ ዘሎ ክንደይ ሚልዮናት እዩ ተዋሂቡ። ህዎ ግን ክነብሩ እንድሕር ኮይኖም እሳ ጥራሕ እዮም ክገብሩ ዘለዎም፣ ካልእ ኣማራፂ የለን። ሕጂ ስለዚ ሓይልኻ ምድልዳል ማለት ሲ ካልእ ዝመስሎ ቁንቁኛ ከይህልዎ ሰብ፣ እቲ ዓልየት፣ እቲ ገለ፣ እቲ ገለ ግደፍ፣ እዚ ንግደፎ። ዋላ ኣብዛ ውግእ ናይ እስራኤል ኣብቲ ዓድኹም እስኪ ንኸይድ። ፍላሻ ኣለዉ ዶ የለውን ዋግኡ? ኣብ ኢትዮጵያ ተወሊዶም ዝዓበዩ ብቆርበት ከማን ሰይ ብዓፅሚ መርሚሮም ጥራይ ነታ ሃገሮም ግን ዋጋ ከፍልሉ ኣለዉ። ኣብ ፅንኩር ኩነታት እዋ ማዕረ እዮም ክኾኑ፣ ሓደ እዮም ክኾኑ። ስለ ዝተወልዱላ ኢኻ ኣምፂኣቶም መርመራ ጌራ እስራኤል። እዋ ሃገራዊ እንድሕር ኤርትራዊ ኮንካ ሃገራዊ መንነት እኹል እዩ። ብሉፃን ሕሩያን ዝተኸፈሉ እዚ እንተለካ ሃብታም ኢኻ ኤርትራዊ። እንታይ ኣለካ ካብዚ ንላዕሊ? ዘይብሎም ከማን ኣነ ኤርትራዊ ኢሉ ዝማጎት ዘሎ። ከምዚ በዓል ወዲ ችረስ ዝብልዎ ሕጂ ትግራዋይ ኮሎስ ብዛዕባ ኤርትራዊ ኮይኑስ ንትግራይ ይድግፍ ንኤርትራ ካቋም ትግራዋይ ኮይ እሞ ይሓፍርኒ ኢኻ። እሞ እንታይ ክገብር ዘሕፍር መንነት ኣሎ። ትግራዋይ ኢሉ ንትግራይ ኣይቃለሰላን። ትግራዋይ ክንሱ ግን ኤርትራዊ ይብል፣ ነታ ኤርትራዊ መንነት ክደልያ ስለ ዘሎ። ሕጂ ንሕና ኩሉ ግዜ ከም ደቂ ሰባት ሓደ ክነቕልበሉ ዘለና ንሕና ሃብታማት ኢና። ብምንታይ? ብሃገራዊ መንነትናስ ሃብታማት ኢና። ዋጋ ዝተኸፍሎ ሃገራዊ መንነት እዩ ዘለና። ብሉፃን ሕሩያን ዝተኸፍሎ ሃገራዊ መንነት እዩ ዘለና። ብሉፃን ሕሩያን ዝተኸፍሎ ሃገራዊ መንነት እንተሎ ኣብ ኤርትራ ጥራይ እዩ። ዋጋ ካብ ባዶ ኢዳ ህዝባዊ ግንባር ወይ ከዓ ህዝባዊ ሓይልታት ካብ ባዶ ኢዳ ተበጊሳ እያ ነዚ ዓርሞሸ ፀላኢ ናይ ሶቪየት ሕብረት ኣፍሪሳ። ምሽ ንመንግስቱ ሃይለማርያም ሃይለ ስላሴ ግደፍዎ። ነዚ ሓያል ዝኾነት ኣሜሪካ ኣፍሪሳ። ኣፅዋራታ ከም ሓዊ ኣቃፂላቶም። ኩምራ ገይራቶም ከ ኣሎ ኣብ ነፍሲ ወከፍ ኤርትራዊ እንድሕር ርኢኻዮ፣ ኣብ ነፍሲ ወከፍ ቦታ ናይ ኤርትራ ተሪኻ። ሓፂን ናይ ራሻ ደየለ፣ ሓፂን ናይ ሶቪየት ሕብረት ደየለ የለን። ብኸመይ ግን ነዚ መንነት እዚ ንኸምፁ ብሉፃን ሕሩያን ተኸፍልሉ? ካብዚ ንላዕሊ ሃብቲ ኣሎ? ነዚ ዝሃቡና ኣቦታትና ጸጋ ግን ንጥቀመሉ የለናን መስለና። ተጠቀመሉ ኤርትራዊ፣ ክንጥቀመሉ ኣለና። ሓያል ምዃን ዝጸልእ ሰብ ኣሎ? ሓያል ክትከውን ግን በይንኻ ኣይኮንካን ሓያል ትኸውን። ሓያል ኣብ ማሕበራዊ ህይወት ናትካ ክትከውን ትኽእል ኢኻ። ከመይ ጌርካ ስድራኻ ትኣሊ፣ ከመይ ጌርካ ሰሪሕኻ ትኣቱ። ሓያል ክትከውን ብሃገራዊ ውዳቤታት ዘይብልካ ግን ሓያል ኣይትኸውን። ስለዚ ንኤምባሲ ንቆንስል ጥራሕ ምጽባይካ እዚ ናይ ረሲኣን ረሲ ኣብኡ ግደፎ። ሕጂ ከምዚ ዓይነት ክመጻካ ከሎ ናትካ ብልሒ ተጠቐም፣ ናትካ ስልቲ ተጠቐም። ነዚ ድቃወመካ ሓላፊ ኣለውን ኣይብልኒ ኣነ። ነዚ ፈልጦ ብዙሕ የብለይን፣ ግን ከምዚ ግን ድብል የብለይን። ኣይትወደቡ እንድሕር ትብለካ there is something። እዎ፣ ዝኾነ ነገር ኣሎ። ኣይትወደብ ተጠርነፍ ፋሕ በል ተይልካ፣ ኖ። ነቶም ፋሕ ዝበሉ ክእክብ እዩ መንግስቲ ሰዲድዎ፣ ንሓደ ኤምባሲ፣ ንሓደ ቆንስል። ነቶም ፋሕ ዝበልና ኣቦ ክኾነና ደኣ እምበር፣ ጸላኢ ኮይኑ ፋሕ ከብለና ዝተሰደ ካብ ኤርትራ የለን። ክትፈልጥዎ ዘለኩም፣ ወላ እቲ ሕጊ ናይ ህዝባዊ ግንባር፣ ንሕፈትካ ኤምባስን ቆንስል እንታይ ማለት? ጓሳ፣ ጓሳ እንታይ ማለት እዩ? ጓሳ ነዚ ዘሎ ፋሕ ኢሉ ዋና ዘይነበረ ሕብረተሰብ ዝጥርንፍ እዩ። ስለዚ ጥርናፈ ኣካል ፋሕ በል ኣይብልን፣ እንታይ ደኣ ጥርንፈካ እምበር። ስለዚ ኣብ ከምዚ ሕጂ ንሕና ኩሉ ግዜ ኣብዚ እስራኤል ደጋጥም ዘሎ ካብ ትዕዝብተይ እየ፣ ካብ ዝወሰድኩ ሓበሬታታት፣ ካብ ዘጽናዕኩ ሓበሬታታት፣ ምናልባት ዝተደጋጋሚ እዚ መንእሰይ ድህረም ዘሎ ካብ ናይ ኤሪ መኸተ እዩ። ሕጂ ኤሪ መኸተ ምናልባት እንታይ እዩ እቲ ውዳቤታትኩም ኩሉ ግዜ ምናልባት መልክዕን ቅርጽን ዘይሓዘ ከይከውን ክስተስተባህልሉ ኣለኩም። እቶም ሓለፍትኻ ኣብዚ ሓያላትን ረቀቕትን ክትኮኑ ኣለኩም። ብጾትና እንድሕር ዝህረሙ ኣለዉ፣ ብጾትኩም እንድሕር ዝህረሙ ንምንታይ? ስለምንታይ? ውዳቤታት እንድሕር ላሓዲሑ እወ ኣጽንዓዮ። ኣብ ውሽጥኹም ዝኾነ ዘይምርዳእ ተለዎ ይዕርዮ። ክትዕርይዎ ጥራሕ እዩ ዘለኩም፣ ካልእ ኣማራጺ ይብልኩምን። ካልእ ኣማራጺ እንተሎ ተሃሪምካ ምቕታል ብኻራ እዩ፣ ካልእ ኣማራጺ የለን። ፈሪሕኻ ኣብ ገዛ ኣዴኻ ኣይሕባእን እዩ። ፈሪሕኻ ኣብ ትሽትሽ ሰበይትኻ ኣይሕባእን እዩ። እንታይ ደኣ እንድሕር ወሪዱ ጭራ ነብሪ ኣይትጠንቅፍ፣ እንተጠንቂፍካ ኸዓ ሒዝካ ኣይትግደፍ እዩ። ከምኡ እዩ እቲ ሕጊ ኣብዚ ዓለም ከዓ ከምኡ እዩ። ሰብ ኩሉ ብኣሜሪካ ፈሪሑ ኣብ ዝገገዝኡ ምነበረ እኮ በቲ ትገብሮ ዘላ ኣሜሪካ። ግን ኣይኮነን። ሰብ ስጋዕ ዘለዎ እዩ በቲ ሃገር ነቲ ሃገር ዝከላኸለላ። በታ ደላቶ። ከምኦም ሓይሊ ኣለዎ ድዩ የብሉን ግን ከም ነፍሰ ሰብ ግን ሰብ እዩ። ከም ሃገር ሃገር እዩ። በታ ሃገር ደላቶ ከዓ ክከላኸል ከዓ መሰል ሓላፍነት ኣለዎ። ንስኹም መንእሰያትና ከዓ ኩሉ ግዜ ውዳቤታት ኣሎ ድዩ? ውዳቤታትኩም ሕይሉ። እንተዘየለ ተወደቡ። እንተሎ ከዓ ድኽመት እንተሎ ከዓ ሕይሉ። እንተዘይሕይልኩሞ ኩሉ ግዜ እንታይ እዩ ዝመፅእ? ዋላ ኣንታ ወዳቢ ኣካል ድኽመት እንተለካ ፅባሕ ንጎ ናባኻ ክመፅእ እዩ። እነ ርግፀኛ እየ። ወዳቢ ኣካል ድኽመት እንተለካ ፅባሕ ንጎ ናባኻ። ምኽንያቱ ሓውኻ እናተሓመየ ማይ ኣቐቢልካ እንድሕር ትብሎ ኮንካ ንሓደ ሓማይ፣ ምስቲ ሓማይ ኮንካ ፅባሕ ንጎ ኸ እንታይ እዩ? እሞ ጭሕምኻ ኸ ማይ ተርክስኻ። ምኽንያቱ ጭሕምኻ ክትለፀሲ ሓደ ዓርክኻ ጭሕሚ ክላፀ ጭሕምኻ ተርክስ ማይ እዩ። ሓውኻ እናተሓመየ ሄል ኢሉ ዝሰምዕ ሰብ ፅባሕ ንጎ ናብኡ ከም ዝመፅእ ኣይፈልጦን እዩ። ሓውኻ እንዳተፀርፈ ትም ኢልካ እንድሕር ሰምዖ ኮንካ ፅባሕ ንጎ ኣባኻ ከም ዝመፅእ ክትፈልጦ ኣለካ። ሓውኻ ሓውኻ እዩ። ይንፋዕ ይሕመቕ ሰብ ክሓምዮ ከሎ ኣፍካ ሓዝ ኢኻ ክትብሎ ዘለካ። ኣፍካ ሓዝ። ናተይ ኣሎ ሓወይ ሓብተይ ኣይምልከተካን እዩ። ከምኡ እንተዘይልካዮ ፅባሕ ንጎ ናባኻ እዩ ዝመፅእ። ንዕኦም ወዲኡ ሰባኻ ከዓ ጅምር። ምኽንያቱ ሂልካ ትሰምዕ ኣለኻ። መይትካ ኢኻ። እዚ ደኣ መይቱ እንዲ ይብለካ ፅባሕ ንጎ በዛ እዝንኻ ደግመካ። ድሞተ ሰብ ከዓ ድሌትካ ኢኻ ትገብሮ ይብለካ። ሕጂ ንሕና ከዓ ኩሉ ግዜ ኣሕዋትና ከምዚ ዓይነት ከጋጥሞም ከሎ፣ ኣሕዋትና ከምዚ ዓይነት ክንርኢ ከለና፣ ኩሉ ግዜ ንሕና እቶም መልክዕን ቅርፅን ምትሓዝ፣ ጉድለታት እንድሕር ኣሎ ኣብቲ ውዳቤታት ኣትሕዝዎ። ብዘይ ቀልዓለም እየ ድብለኩም። ፈሪሕኻን ተሓቢእኻን ኣብ ገዛ ግን ዝወግሕ የለን። ፍተዋ ፅልእዋ ገረብ ብሓኽላ ገይሮም ደጣፍኡና ደለዉ ኣብ ማእኸልና ደለዉ ናይ ደደቢት ዕሱባት እዮም። ደቂ ደደቢት ከዓ ኣብ ተንቤን ዝረኸብዎ ክሳራ ሕጂ ኣብ ልዕሊ ደም ኣብዚ ደለዉ ነዚኣ ክገብሩ ከዓ ግድን እዩ። ካልእ ዓቕሚ የብሎም። እዚኣ ክገብሩ ግን ሕጂ ኣይኮነን። ምናልባት ሕጂ ናይ እስራኤል ናይ ደም ስለ ዘለዎ እምበር እዛ ንሪኣ ዘለና ናይ ዓድዋ ኣብ መጀመርያ ንዛረበሉ ዝነበርና ዋላ እንተደገምኮ እንታይ ከይብል ኣይቲ ኢላ ልዕሊ 15,000 ኣብ ቻይና ምሂራ ነጀ ስዲዳቶም። ሃከር ዝገብሩ እዮም እዚኦም ሕጂ። ሳይበር ኣታክ ዝበሃል ልዕሊ 15,000 ሰዲዳ ክንደይ ቢልዮናት ዶላራት እያ። ነዚ ቢልዮናት ዶላራት ሃከር ክገብሩ ገይሮም ዶ? እወ። ልዕሊኡ ግን ኤርትራዊት ኣደ ማህፀንካ ኣፅኒሓ ብዘይ ቀልዓለም ንምካሐሎም ኣለውና፣ ንምካሐለን ኣለዋና። ኣፍ ልብና ነፊሕና ንምካሐሉ ኤርትራዊ መንነት እዩ። ዋላ ብብልሒ ርእሲ ከምዚ ፍላስፋ ወዲ ኤፍሬም ዝብሎ ኣፍሪቃዊ ኤርትራዊ ንፍዒ እዩ። ኣብ ደቡብ ኣፍሪቃ ከድካ ቀዳማይ ምውፃእ ኣብ ዩኒቨርሲቲ ሓድሽ ኣይኮነን ንዓና ኢልዎ፣ ሓድሽ ኣይኮነን። ልዕሊ እቲ ናይ ናቶም ዘምሃርዎም ግን ልዕሊኡ ከዓ በላሕትን ሓያላትን ኣፅኒሕና። እንታይ ገብሩና ሽሕ እዚኦም? ወላ ሓንቲ ዝገብርዎ ነገር የብሎም። ዓቕሚ ኣለዎም የብሎም። ግን ንሳቶም ገይሮምዎ። ዘይ ኣቕሽሽቲ ኣቕሽሽቲ ኢሎም ዘይተኣድነ ኣማኢት ሰዲዶምልና ኣለዉ። ኣበይ? ኣብቲ ውሽጢ። ዘይ ኣስላም ተጋሩ፣ ዘይ ኤርትራውያን ኣስላም ኢሎም ሰዲዶምልና። ኣበይ? ኣብቲ ውሽጢ። ዝኾነ ኤርትራዊ ክፈልጦ ዘለዎ ቅድሚ ሕጂ እውን እዛረበሉ ስለ ዝነበርኩ እቲ መጀመርያ ጎስጓስ ናትና ሕጂ እውን ከምኡ እዩ ዝቕፅል ዘሎ። ተረፍ መረፍ ኣሎ። ኣብ ሃይማኖት ተሪኢኻ ሕማም ኣሎ። ንምንታይ? ስለ ዘለዉ ካብኡ። ሕጂ ኣብ ፖለቲካ ኻ ከምዚ ዓይነት ክህልወካ ኻ ኩሉ ግዜ ከምኡ ተፈጥሮ እዩ። ንስኻ፣ ደይፈለጥካዮም ኣብ ኤርትራ ዝዓበዩ መሊኦም። ላህጃ ናይ ሄኖክ ዝዛረቡ ሽሕን ሚእትን፣ ላህጃ ናይ ኣፎምያ ዝዛረቡ ሽሕን ሚእትን። በርከ ምስ ኣፎምያ ዓብዮም፣ ምሳዮም ዓብዮም። ናይ የማነ ዝዛረቡ መሊኦም ሽሕን ሚእትን። በርከ ምሳና ዝዓበዮም። ደቂ 40 ኣለዉ፣ ደቂ 80 ኣለዉ። ግን እቲ እንዳ ኣቦ ሕመረት ግን ኣይገድፍን እዩ። ሕሰብዎ እንዶ፣ ኣብ ኣሜሪካ ዝተወልደ ወይ ኣብ ኢትዮጵያ ዝተወልደ ኤርትራዊ ኤርትራዊ እዩ። ንምንታይ 90,000 ተሰጒጉ? ገሊኦም እኮ ትግርኛ ዘይዛረቡ እኮ እዮም። ንኤርትራ ሪኦማ ዘይፈልጡ እኮ እዮም ተሰጒጎም። ስለምንታይ? ኤርትራዊ መንነት ስለ ዘለዎ። ትግራዋይ መንነት ዘለዎ ከዓ ክገድፎ ኢልካ ኣብ ኤርትራ ተወሊዱ ዓብዩ ናይ 80 ናይ 40 ኢልካ ኣይገድፍን እዩ። ሕማም ናይ ኣቦኦም እዩ። ስለዚ ዋላ እውን በቲ እንተሪኢኻዮ እወ ግቡኦም እዩ። ንዓድና ንስድራ ቤትና ብሉ ናይ ኣባሓጎኦም እንዳ ዓባያቶም እውን ኣሎ። እዚ ስለ ዘሎ ሕጂ ኣብ ማእኸልና ገረብ ብሓኽላ ገይሮም ከዓ ንሳቶም ክዕወቱልና ይኽእሉ እዮም። ነይሮም እንድዮም። ሕጂ ከዓ ውዳቤታት ነዘሒልካ ከዓ ክቕፅልዎ እዮም። ውዳቤታት እንተሒልካ ከዓ ኩሉ ግዜ ኣብቲ ውዳቤታትኩም ሓያል ቅርፂ ዘለዎ ክኸውን ኣለዎ። ጥበበኛታት ከዓ ኮኑ ኣብቲ ምውዳብኩም። ብምስጢር ከዓ ሓዝዎ ንኩሉ ትሕዝዎ። ምኽንያቱ እቲ ሓደ ካብቲ ተደሪሩ ኸይድ። ምኽንያቱ እዛ ከስዐ ኣደ ብዙሕ ጉራጉራ እያ ትውልድ። ከስዐ ኣደ ጉራጉራ እዩ። ምእንቲ ገንዘብ ኢሉ ሲ ሓደ ኮነሬል ክጋገ እንተሪአ ሲ፣ እዛ ኣደ ኤርትራ ሲ ክንደይ ከስዐ ኣባ እዩ ዘለዋ ትብል። ን30 ዓመት፣ 40 ዓመት ተቓለሰሉ፣ 60,000፣ 70,000 ሰማእታት ብጾት ገዲፉ ዝኸደ፣ ንስሊኡ ክብሉ ኣብ ሓመድ ዝሰፈሩ ገዲፉስ ምእንቲ ትካቦ በርበረ፣ ኣነ ኮነሬለ ጀነራል ኢሉ ሕጂ ምስ ቆለውዕት ኣብዚ ክቋማጣዕ ጸንሓካ። ተሓዝን። ከምኡ እዩ ግን እቲ ዓለም። ንምንታይ? ምኽንያቱ ኣብዚ ምልሻ ስርናይ ንብሎ ነበርና፣ ኣብዚ ከዓ እንታይ እዩ? ከምኡ ከዓ ኣለዉ። ዓለም ከምኡ እዩ። ዋላ ኣብዘን ሓያላን ሃገራት እንተሪኢኹም ብሚልዮናት ዶላራት እዮም ክጣፍኡ ዝሓድሩ። ብሳይበር ኣታክ ኣሎ መጥቃዕቲ ዕሱባት፣ ብምስጢር ናይ መንግስቲ ሕሊፍካ ምሃብ ኣሎ ዕሱባት። ዕሱብ ዘይብላ ሃገር የለን። ዕሱብ ከዓ ዕሱብ እዩ። ክውለድ ዕሱብ፣ በዲኡ በባሓጎኡ ኩሉ ሻዕ ዕሱብ እዩ። ዕሱብ እንድሕር ኣሎ ኣብ መንጎኻ ከዓ ኩሉ ግዜ እዮም ዝቦታትና ክምስሉ፣ ዓተር ዝበልዐት ከብድን ትግራዋይ ዘሎ ዓድን ሲ ቀድያ ነይትቐድድ ይብሉ ምስላ ኣሎ። ሕጂ ኩሉ ግዜ ዕሱብ እንተለካ ካብቲ ውዳቤታትካ ዕንቅፋት ከምፅኣልካ እዩ። ግን በላሕቲ እንተኾንካ ካ ትኣልዮ ኢኻ። ሰውራ ኤርትራ ከምዚ ሓርበኛ ውጭ ዝበሎ ኣብ ውሽጥና ዝነበሩ ቃልሲ ደኣ እዩ ንዓና ግዜ ወሲድልና እምበር 15 ዓመት ኣይምወሰደልናን ናፅነት ንኸምፅእ። እንታይ ደኣ ኣብ ውሽጥና ግን ነይሮምና እዩ። ኣብ ውሽጥና እንታይ እዮም ኤርትራውያን? እዞም ኣብ ውሽጥና ኤርትራውያን ትብሎም ዘለኹም ሕጂ ከምዚ በዓል ዶክተር ዶ ፕሮፌሰር ኢሎም ዝዛረቡ ዘለዉ ኣብ ውሽጦም እንድሕር ነይሮም እንታይ እዮም ገብሩ? ኩሉ ግዜ ንድሕሪት ይጎትዎም፣ ምስጢር የሕሊፎም ይህቡ፣ ንድሕሪት ይጎትዎም፣ ምስጢር የሕሊፎም። ከምኡ ቃልሲ፣ ቃልሲ ከዓ ትርጉሙ ከምኡ እዩ። ንበረኻ ምውፃእ ክትቃለስ ኢኻ። ምስ መን? ምስ ፀላኢኻ ጥራሕ ዳ ቀሊል እዩ። ምስ ፀላኢኻ ቀሊል እዩ። ምኽንያቱ ፀላኢኻ ናይ ካብ ባህረይ ዝጥቀመሉ ሓደ ዘረባ ኣሎ። ኣነ ካብ ፀላኢ ፈሪሐ ኣይፈልጥን እየ፣ ብባህረይ የለን። ካብ ፈታዊየይ ግን ከማይ ዝፈርሕ ሰብ የለን። ብሓቂ እየ ዝብለኩም ዘለኹ። ስለ ዝተረኸብኩሉ ከዓ ኸውን። ካብ ፈታዊየይ እየ ዝፈርሕ ኣነ። ንፀላኢ ሓንቲ መዓልቲ ፈሪሐ ኣይፈልጥን እየ። ፀላኢ ሕማቕ ከም ዝገብረኒ እምበር ፅቡቕ ከም ዝገብረኒ ሓሲበ ስለ ዘይፈልጥ፣ ናተይ ምድላዋት እንተልዩኒ ምድላዋት ክገብር፣ ተዘይብለይ ከዓ ተጠንቂቐ ኸይድ። እዚ ሕጂ ከዓ ኣብቲ ውሽጥና ዘለዉ ከምዚ ዓይነት ውዳቤታትና ካልእ ናይ ዓሌት እንዳምፁ፣ ካልእ ናይ ኣውራጃ እንዳምፁ፣ ካልእ ናይ ገለ እንዳምፁ ነቲ ውዳቤታት ከሐይል ፋሕፋሕ ከብልኹም ተፈጥራዊ ባህሪ እዩ። ብናተይ መፅናዕቲ፣ ብናተይ ኣነ ዝሓስቦ ኣብዚ ናትና ማሕበራዊ ህይወት ንገዛእ ርእስና ኣብዚ ላይፍ ንዛረብ ዝነበርና እቲ ናይ ቀደም፣ ሕጂ እኳ ኣነ ብዙሕ ኣይኮንኩን፣ ኣብቲ ዝነበርናሉ ክንደይ ሽግር ደገጠም። ገለ ምስኦም ሃገራዊ ደቂ ኤረይ እንዳበለ ክሽቅጥ ሓድር ምስ ወያነ ጸንሓካ ኮፍ ኢሉ። ወኮፍ ኢሉ ምስኦም ርክብ ኣሎ። ገሊኦም ኣነ ደጋፊ እየ እንዳበለካ ተቃዋሚ ኮይኑ ኩሉ ጸብጻብ ንተቃወምቲ ክረክብ ሓድር። ዋላ እቲ ደሎ ደል። ገለ ከዓ ናይ ውልቁ ሓላፍነት ወይ ከዓ ናይ ውልቁ ሽመት በዚ ማስ ሜድያ ክስቶ ክስቶ ተበልዎ ከዕቢ ከይደቀሰ ድሓድርካ ኣሎ። ሕጂ እዚ ብሓንሳብ ኣብ ጽርግያ ክትሰርሕ ከለኻ ኣይከኣልን እዩ። ንምንታይ? ኢምፖሲብል፣ ኣይከኣልን። ክትጸሮ ኣለካ፣ እዎ ክትጸሮ ኣለካ፣ ንዕየ ጥራሕ ትብሎ። ፈሊጥካዮ ኣለኻ፣ እዎ ንዕየ። ክትፈልጦ ግን ምንታይ እዩ? ዕንቅፋት እንድሕር ምግጣም ዝበዝሕ ኮይኑ፣ ተቃውሞታት እንድሕር ምግጣም ዝበዝሕ ኮይኑ፣ ካብቲ ተመክሮ ናትና ዝነበረ ኣነ ሕጂ ካብቶም ላይፍ ካብቶም ዝጀመሩ እንተበልኩስ ምግናን ኣይኮነን፣ ካብቶም ቅድም ጀመሩ ግን ሰብ እውን ኣይነበረን። ሰብ ዘይነበረሉ ምኽንያት ከዓ እንታይ ነይሩ? ፍርሒ ነይሩ፣ ራዕዲ ነይሩ። ክሰጉና እዮም ንዓድና፣ እዚኣ እታ ነይራ። እዞም ሕጂ ኩሉ ኣክቲቪስት መቐለዊ ሻሂ ገይሮሞ ዘለዉ ፍርሒ ነይሩ ሽዑ። ሰብ ክትረክብ ንኣሜሪካ ክትደሊ፣ ንኣውስትራልያ ክትደሊ፣ ንካናዳ ክትደሊ፣ ገለ ከምዚ ክንግበር ምስ ዝነበረ ናይ ሳይበር ከዓ ሽዑ ሓያል ዝኾነ ጎስጓስ ነይሩ ናይ ወያነ ካብ ፓልቶክ ጀሚሩ። ሕጂ ምስ ከምኡ ኣብ ውሽጥኻ ዘይምርድዳእ ተኣኪብካ ምስ ተኣኻኸብካስ ዘይትራኸብ። እንታይ ኾንካ? የለን፣ ኣይከኣልን እዩ። ምኽንያቱ ኩሉ ግዜ ከዳዕን ሓሳውን ኣብ ማእኸልካ ተሎ ልሙፅ ጌርካ ክትሰርሕ ኣይትኽእልን ኢኻ። ልሙፅ ጌርካ ስለ ዘይሰርሕ እንታይ እህ እንዳበልካ ግን ትቕፅል። እሱ እጃም የበርክት ትብሎ። እሳ እጃማ ተበርክት፣ ኣነ እጃመይ ክገብር እየ። እዚ ሕጂ ናይ ሜድያ እዩ። ኣብ ኣካል ውዳበ ግን ከምኡ ኣይኮነን። ፈልየ ክርእየኩም ስለ ዝደለኹ እየ። ኣብ ኣካል ውዳበ ግን ከምኡ ኣይኮነን። ፍተዎ ጽልኣዮ ክትሕይል ኣለካ፣ ክትሕይል ተወዲያ። ምኽንያቱ ኩሉ ግዜ ከይሓየልካ ዋላ ሓንቲ ኻ ክትነቅሕ ኣይትኽእልን ኢኻ። ክትሕይል ኣለካ፣ ነቲ ጸገም ክትሰግሮ ኣለካ። ስለዚ ጸገምካን ሓይልኻን ክተርኢ እንድሕር ኮንካ ከዓ ኩሉ ግዜ ክተቃልል እንተኾንካ ምውዳብ እዩ። ስለዚ ኣብ እስራኤል ዘለኹም ብጾት ኣሕዋት፣ እቲ ውዳቤታት ዝለሓለሐ መስል፣ ዝለሓለሐ መስል እየ ትብል ዘለኹ ሕጂ። ሰብ እንታይ ኮይኑ እዩ ዝህረም? ሰብ እንታይ ኮይኑ እዩ ስራሕ ዝኽተል? ውዳበ እንተዘይብሉ ጥራይ። ኣነ ርግጸኛ። ንምንታይ ኩሉ ግዜ እንተዘይተወዲብና፣ እንተዘይተወዲብና ንብለሉ? ኩሉ ግዜ ካብ ናይ ኤውሮጳ ተመክሮ ናተየ። ኩሉ ግዜ ኣነ ኸዓ ንእስራኤል ብውዳቤታትኩም ኣዝየ ዝሕበን ሓደ ውልቀ ዜጋ እየ። ሓያላት ውዳቤታት ኣለዎም። ተጻብኦ ኣለኩም እወ። ናትኩም ከዓ ፍልይ ዝበለ ሓይሊ ከድልየኩም ኣሎ፣ ፍልይ ዝበለ ውዳቤ ከድልየኩም ኣሎ። ግብሪ ክትሕውስሉ ኣለኩም። ንምንታይ? እቲ ናትኩም ካልእ እዩ፣ ናትና ከዓ ካልእ እዩ። ምኽንያቱ ናትኩም ህይወት ዝሓትት እዩ፣ ናትና ግን መልሓስ እዩ ዝሓትት። እወ መልሓስ ሓትት። ሕራይ ህይወት ዝኽፈሎ ኣሎ፣ እወ የለን ኣይኮነን፣ ግን ከም ናትኩም ኣይኮነን። ስለዚ ኩላህና ብፍላይ ሕጂ ኣብ እስራኤል ዘለና ብጾት ኣሕዋት ነቲ ውዳቤታትና ድመዝመዝዎ ኮይኑ ይርዳእኒ ኣሎ እሞ፣ እንድሕር እዚ ውዳቤታት እዚ ሞላቕ ዘላቕ እንድሕር ኣሎ፣ ነዚ ሓያል ምግባር ኣዝዩ ኣገዳሲ እዩ እሞ፣ ንወደብ ኣብ ሓደ ንስመር። ምርጫና ዘይኮነ ዕጫና እዩ። ጭራ ነብሪ ትተንክፍ፣ ጭራ ነብሪ እንተገዲፍካ ካይትልቀቕ። እዚ ምስላ ኣቦታትና እዩ፣ ሓዝዎ። ስለዚ ነፍሲ ወከፍ ኤርትራዊ ኣብዚ እስራኤል ዘለኹም ከዓ ጥንቃቐታት ከዓ ክትገብሩ ኣለኩም። ኩሉ ሻዕ ድምዕዶ ወይ ድብላነ ጥንቃቐ ክትገብር ኣለካ። ንሓደ ጅግና ዘይረብሕ ሰብ ዝፃወተሉ እዩ። ንሓደ ኣንበሳ ዘይረብሕ ወኻርያ ዝፃወተሉ እዩ። ጥንቃቐታት ክትገብሩ ኣለኩም። ምንቅስቃሳትኩም ውዳቤታት ተሓወሰ ተኮይኑ ከዓ ዝበለፀ። ስለዚ ተወደቡ፣ ኣብ ሓደ ከዓ ስመሩ። እዚ ምናልባት ውዳቤታት ምሕያል ንኤምባሲ ወይ ንቆንስል ወይ ከዓ ንወዳቢ ኣካል ድምልከት ጥራሕ ግን ዝርዳእኩም ሰባት ከይትህሉ፣ እዚ ከምዚ ይኮነ። ናትና ሓትት እዩ። ናትና ተበግሶ ሓትት እዩ። ናትና ሓይሊ ሓትት እዩ። ናትና ንቕሓት ሓትት እዩ። ናትና ብልሒ ሓትት እዩ። ናትና ፃዕሪ ሓትት እዩ። ንዕኦም ጥራይ ኢልኩም ኣይትግደፍዎም። ምክንያቱ ካልእ እዩ። እሶም ኣቦታትና እዮም፣ ሕራይ ፅቡቕ፣ እሶም ኣያታትና እዮም፣ ሕራይ ፅቡቕ። ግን ሓያላት ክንከውን ከዓ፣ እሳቶም ክነፍዑ እንተኮይኖም እውን፣ ንሳቶም እውን ክሕይሉ እንተኮይኖም፣ ምናልባት ንሕና ከዓ ደድሕሪኦም ክንስዕብ ኣለና። ኩሎም ኣይኮኑን፣ ጉድለታት ክህሉ ይኽእል እዩ ኣብ ወደብቲ ኣካላት። እዚ ላዝም እዩ፣ ደሎ እዩ ኣብ ዓለም። ኩሉ ኣብ ቤት ፅሕፈት ደሎ፣ ኩሉ ሓላፊ ደሎ ጅግና ኣይኮነን፣ በሊሕ ኣይኮነን። ገለ ብክእለቱ፣ ገለ ከዓ ብድኽመቱ ከዓ ጉድለት ክርከብ ተፈጥሮኣዊ እዩ። ግን ንሕና ኩሉ ግዜ ገዛና ስለ ዝኾነ ንገዛና ክንዕቅብ፣ ንገዛና ክነኽብር፣ ንገዛና ከዓ ኩሉ ግዜ ሓይሊ ክንከውን እንተተወዲብና ጥራይ እዩ። ኣይትወደብ ዝበሃል ሓይሊ ግን የለን ኣብዚ። ኣብዚ ክንፈልጦ ዘለና ኩሉ ግዜ ውዳቤታት ሓይሊ እዩ። ሓይሊ ምዃኑ እናፈለጠ ኣይትውደብን ኢኻ፣ ከምዚ ዓይነት ኣይትገብርን ኢኻ ዝብለካ ዘሎ ሓላፊ ኣይመስልን። ንምንታይ ፋሕ ኢልና ሲ ነዚኦም ኣክቦም ኢሉ ዝሰደዶ ቆንስል ወይ መንግስቲ እንተሎ ሲ ወይ ከዓ ኤምባሲ እንተሎ፣ ኖ፣ ኣይትወደብ፣ ሓይሊ ትገብርን ኢኻ ይብልኒ። ሕጂ ውዳቤታት ኣብ ክልተ እዩ ዝምቀል፣ ሓዝዎ። ውዳቤታት ብስእሊ ተሳኢልካ ንይምሰል ኣብ ሓደ መዓልቲ ዝግበር ውዳቤታት ኣሎ። ንፌስታ ተወዲብካ ፌስታ ትሕልፍ ኢኻ፣ ንበዓል ተወዲብካ ትሕልፍ ኢኻ። እዚ ግን ኣይኮነን እቲ ውዳቤ። እንታይ ደኣ መልክዕን ቅርፅን ዝሓዘ ሓያል ውዳቤ ክህልወካ ኣሎ። ውዳቤ መዓልታዊ ትገብረሉ ዘይኮነ ኩሉ ግዜ ሒዝካያ ትነብር እዩ። ውዳቤ ንመርዓ ክትውደብ ትኽእል ኢኻ። ውዳቤ ተመሪዕኻ ንፌስታ ክትገብር ትኽእል ኢኻ። ሎማዓንቲ 20 ብደገ ክውዕሉ እዮም፣ ፅባሕ ከውዕሉ እዮም፣ ከምዚ ተዓጠቕቲ ኣለዋ። እዚ ውዳቤ እዩ፣ ናይ ሓደ መዓልቲ እዩ ግን እዚ። ስለዚ ተወዳዲብኩም ምናልባት ኤሪ መኸተ ኣብ ሓደ ዝረኣኽዎ ብዙሕኹም ኣዝኹም ብዙሓት ኢኹም። ተወደቡ፣ ሓያላት ኩኑ። ሓደ እኳ ሓደ ክህረም ክፅረፍ የብሉን ካባኹም። እንድሕር ሓንሳእ ተበጊስካ ተበጊስካ ኢኻ። እንድሕር ተበጊስካ ኻ ንድሕሪት ምምላስ ክህሉ የብሉን። ስለዚ ኩሉ ግዜ ወዳቢ ኣካል ከዓ ንሓደ መዓልቲ ዘይኮነ ሓያል ስነ ኣእምሮ ኣቋም ዝዓጠቐ ውዳቤታት ከም ኣሕዋትካ ከም ብፆትካ ጌርካ ኻ ሓያል ፃዕርን ሓያል ሓላፍነትን ከም ዘለካ፣ ኣብ ሓላፍነትካ ምስካም ከዓ ኣዝዩ ኣገዳሲ ዝብል ርድኢት ኣለኒ እሞ ኣብዚ ቁሩብ ጉድለታት ዘሎ ናይ ለንቀነ ተደጋጋሚ ስለ ዝኾነ እየ እምበር ኣነ ብዙሕ ኣየቕልበሉን እየ። ግን ተደጋጋሚ ኮይኑ፣ ተደጋጋሚ ኮይኑ፣ ተደጋጋሚ ኮይኑ፣ ሕጂ ተደጋጋሚ ክትርኢ ከለኻ ከዓስ እንታይ እሞ ገለ ክንብል ኣለና ትብል። መፍታሕ ካባኹም እዩ። ንሕና ከም ሓበሬታ ተዘይኮይነ ኣነ ዝገብሮ የለን፣ ዋላ ካልኦት ብፆትና እውን ዝገብርዎ ነገር የለን። ግን ከም ሓበሬታ ግን ሓያል እንታይ እዩ ዝገብረካ? ውዳቤታትካ እዩ። ውዳቤታትኩም ሕይሉ። ኣብ ቅድሚኹም ዘሎ ውዳቤታት እንተሎ፣ ምናልባት ፃዕዳ ማልያ ዝተኸድኑ ደቂ ሓደ ልቢ ዝበሃሉ ንሳቶም ሓያል ውዳቤታት ኣለዎም ክኸውን። ካብኦም ተመርኪስኩም ዲኹም? ምስኦም ሓቢርኩም ዲኹም? ነዚ ዘሎ ፀላም ክትሰግርዎ ኣለኩም። ነዚ ዘሎ ሽግር ክትሰግርዎ ኣለኩም። ሓያል ስነ ኣእምሮኣዊ ቋማ ዝዓጠቐ ኣብ ቅድሜኻ ተሎ ዕጠቕ ምስኡ። ሕጂ ክስቶ ከይትብለኒ፣ ኣደይ ከይትብለኒ፣ ኣቦይ ከይብለኒ፣ ከምዚ ከይትብለኒ፣ ጸሓፊ ዶ ሰክረታርያ ዶ ቆንስል፣ ኖ፣ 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 ኖ። ንህይወትካ ምድሓን ኣብ ከምዚ ዋጋ ዕዳጋ ዘእትወካ ዝኾነ ይኹን ፍጡር የለን። ነብሰ ምክልኻል ምግባር ንዓኻን ንዓይን ጥራይ ዝምልከት፣ ንኻልእ ኣይምልከትን እዩ። ነብሰ ምክልኻል ግበሩ። እናተቐተልኩም እናተሃረምኩም በበይንኹም ከኣ ኣይትጽንሑ። እንተተወዲብኩም ግን ሓያላት ከም ትኾኑ ኣነ ርግጸኛ እየ። ንሓዝን ከኣ ብኣኹም መዓልታዊ ደም ክንርኢ ከለና ንሓዝን ብኣኹም፣ እታ ኤርትራ ዘላ ትሓዝን፣ ንሕና ኣብዚ ዘለና ኣሕዋትኩም ንርኢ ንሓዝን። ብጣዕሚ የሕዝነኒ። ኤርትራዊ 21 ክፍለ ዘመን ብኻራ ክህረም ኣነ ብጣዕሚ እዩ ዘሕዝነኒ። ስለዚ ኣብቲ ውሽጥና እዚ ኩሉ ከምኡ ትገብር ዘሎ ከኣ ብብዝሒ፣ እንድሕር ከምዚ ዓይነት ኣጋጢሙ እንታይ ክንገብር ኣለና? እንኮ ምርጫና እንታይ እዩ? ዕጫና ምውዳብ ጥራሕ ስለ ዝኾነ ኣብቲ ውዳቤታትኩም ግን ድኽም ዝበለ ይመስል ኣሎ። ለንቀነ እሞ ሓይልዎ ውዳቤታትኩም። ውዳቤ ክሕይል ክደክም ከኣ ካብቲ ኣብ ቅድሜኻ ዘሎ ሓላፊ እሞ እቶም ሓለፍቲ ብፍላይ እቶም ወደብቲ ኣካላት ኣዝኹም ሓያላት ኩኑ፣ ረቀቕቲ ከኣ ኩኑ። ኣብ ዕላማኹም ከዓ ፅኑዓት ኩኑ። ልዕሊ ኩሉ ዝብለኩም፣ ሰብ ሓንቲ ግዜ እንድሕር ንሓዊ ረጊፀያ እንዲድኒ ኢሉ ክገድፎ የብሉን። ዕላምኡ እንድሕር ኮይኑ ረጊፅዎ ክኸይድ ኣለዎ። ጫማ ዘይብሎም እዮም 30 ዓመት ኣቦታትና ተጋዲሎም። ክዳን ዘይብሎም እዮም ኣቦታትና ስጋዕ ሕጂ ዝጋደሉ ዘለዉ። 1 ኪሎ ዓደስ ኣብ ፊስቶ ማይ ኣትያ ስጋዕ ሕጂ በሊዖም ዝኸዱ ዘለዉ። ዕላማ እዩ ግን። ኣብ ዕላማኻ ኤርትራዊ ተጠራጣሪ ክትከውን የብልካን። ኣብ ዕላማኻ ነቓጽ ኩን። መሰረታዊ ዓወት ኣብ ዕላማኻ ምጽናዕ እዩ። ዕላማ እንተለካ ንዕላማኻ ዋጋ ክፈለሉ፣ ኣብ ዓወት ከም ትበጽሕ ግን ጥርጥር የብለይን። ስለዚ ኣብ ዕላማታት ነግ ፈረግ ኣይንበል። ኤርትራዊ መንነት ብዕላማ እዩ ዝፍለጥ። ጽኑዕ ዕላማ ኣለዎ መርገጺ እዩ። ስለዚ ኣብ ዕላማና ኣዚና ጽኑዓት፣ ኣዚና ውድባት፣ ኣዚና ከዓ ፈቃራት ንኹን ነንሕድሕድና። ካልእ ግደፎ፣ እዚ ናይ ስጋ ናይ ገለ ምስሓብ ክህልወና ይኽእል እዩ። ኣብ ሃገራዊ ዕላማ ግን ከምኡ ይኮን። ኣብ ምንባር ዘይምንባር ከምኡ ይኮን። ኣብ እምነት ምስሓብ ክህልወና፣ እምነት ካልእ እዩ፣ ናይ ግሊ እዩ። ጅሆባ ኹን፣ ጴንጤ ኹን፣ ካቶሊክ ኹን፣ ከኒሻ ኹን፣ ኣላ ካልእ ኹን፣ እዚ ናይ ግሊ እዩ። ከሰሓበና ኣይክእልን እዩ ንዓይ ንዓኹም። ናተይ እምነት ኣለኒ ሒዘ ዝኸይድ፣ ምስ ሞትኩ ድሓተኒ እንተሎ፣ ኣነ ነቲ ናተይ እምነት ክኸይድ ኣለኒ። እቲ ሓወይ ከዓ ወላ ሓንቲ ደይግድሾ ክኸውን ይኽእል እዩ። እቲ ብጻየይ ደይግድሾ፣ ናይ ግድሾ እዩ፣ ንሱ ካልእ እዩ። ንዓይ ንዑ እንደራኽበና ግን ሃገራዊ ዕትብቲ ኣሎ። እዚ ዕትብቲ ማህፀን ኤርትራዊት ኣደ ሃገራዊ መንነት እዩ። በዚ ዋጋ ዕዳጋ ክንኣቱ የብልና። ስለዚ ኣዚና፣ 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 ፕሮንቶ። ሄሎ። መርሓባ ሰሎሙን። ጭቃ ዓዲ ሰላም ሰላም፣ እንቋዕ ድምፅኻ ሰማዕና። ትሕሾ፣ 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 ትሕሾ ሰሌ። ከመይ ኣለኻ? ደሓን ዲኻ? ክብሪ ንኣምላኽ፣ ሰላም ኢና ሄኖክ ብሩኽ። ኩሉ ግዜ ናትካ መደብ ተኸታታሊ ናትካ ኣድናቒ እየ። ከመይ ትኸውን? እግዚኣብሔር ይመስገን። ኣብ መስመር እየ ዘለኹ፣ ትከታተል ኣለኻ ዲኻ? ይከታተለካ ኣለኹ እንዶ፣ ደሓር ምስ ወዳእካ ዶ ክንደዋወል? ኦኬ፣ ሕራይ፣ ሕራይ ሰሌ፣ ሕራይ፣ ሕራይ። ሕራይ፣ እንቋዕ ድምፅኻ ሰማዕኩ። Thank you፣ thank you። ሓወይ። You're welcome፣ ይከታተለካ ኣለኹ። You're welcome፣ you're welcome። ስለዚ ሕራይ፣ ምናልባት ኩሉ ግዜ ሕጂ እዚ እንብሎ ዘለና ወቕታውን ግዜያውን ስለ ዝኾነ እዚ ይመስል ብናተይ ርእይቶ። ምናልባት እንተለኹም ካብ እስራኤል ክትድውሉለይ ትኽእሉ ኢኹም። ካልእ ግን ብዙሕ ቴሌፎን እንተሒዝና እቲ ግዜ እውን ክምጠጥ እዩ። እቲ መልእኽቲ እውን ንጹር ኣይከውንን እዩ። ናይ መብዛሕትኡ ቴሌፎን ብዙሕ ኣይቅበልን እየ። ንምንታይ እዩ? እቲ ትሕልፎ መልእኽቲ ኣብ መንጎ ሓላፍ ሰላፍ ስለ ዝኾነ ብዙሓት ነቐፌታ እወሃበሉ እየ። ካብ ቀደም ኣትሒዘ ከዓ ቅሬታ ሓተሉ እየ። ሓጺር ጽፉፍ እንተኾይኑ እቲ መልእኽቲ፣ ገላጺ እንተኾይኑ እቲ መልእኽቲ፣ እቲ ሰብ ዝጥቀመሉ እዩ፣ እቲ ሰብ ዝሰምዖ ከዓ ኣይስልችዎን እዩ። ቴሌፎን እንተኾይኑ ግን እቲ ሓደ፣ እቲ ሓደ፣ እቲ ሓደ ሕጂ ንዓኻ ከዓ ኣድክመካ፣ ኣነ ከዓ ካብቶም ሓይሊ ዘይብለይ ዝኽም ዝበልኩ ሰብ እየ። ሕጂ ኣብ ከምኡ ብዙሕ ቴሌፎን ምቕባል ብዙሕ ኣይኮንኩን። ካልእ ምናልባት ኣብቲ ህልው ኩነታት ኩሉ ሻዕ ትሓቱ፣ ምናልባት ህልው ኩነታትና ጽቡቕ እዩ ዘሎ። እቲ ሓደ ሓደ ጉድለት ዘለና ከዓ ክንእርሞ ኣለና። ሕጂ ምናልባት ኣብ ውዳቤታት ኣብ ኤውሮጳ፣ ኣብ ኣሜሪካ ከ ከመይ ኣሎ ውዳቤታትና? ምናልባት ኣብዚ ከባቢ ኣነ ካብ ናይ ኤውሮጳ ከም ተመክሮ ናተይ፣ ሕጂ እውን ኣጋጣሚ ነዞም መንእሰያትና ከመሓላልፎ ዝደሊ፣ ውዳቤታትና ቁሩብ ድኽም ዝበለ እዩ እየ ዝብል ኩሉ ግዜ። ሕጂ ድኽም ዝበለ ኩሉ ግዜ ኣነ ሕጂ ድኽም ተኾነ 50 ካብ 100 ተኾይኑ ደሓን ትብል ኢኻ። ሕጂ ኣነ ካብ 50 ንታሕቲ እንድሕር ኮይኑ ዜሮ እየ ዝብሎ። ሕጂ ዜሮ ኢና ውዳቤታት ናትና ኣብ ኤውሮጳ። ከም ብጻይ ኮንኩ ኣለኩም። ዜሮ እዩ። እንታይ እዩ እቲ ዜሮ? ውዳበ ኣካል የለን እዩ ዝብለካ እቲ ሓደ ዝዛረብ መንእሰይ። እሱ ጥራሕ ድዩ ግን? ኣይኮነን። እንታይ ደኣ? መንእሰያት ከዓ ክንነቅሕ ኣለና። መንእሰያት ከዓ ክንበልሕ ኣለና። ንኹሉ መስገደል ሰጊርካ እዩ ዓወት ዝመጽእ እምበር፣ ከከም ዝደለኻዮ ልሙጽ ኣይከደልካን እዩ። ኣነ ዝደለኽዎ፣ ከምቲ ኣነ ዝደለኽዎ ክኸደለይ ኣይክእልን እዩ። ነፍሲ ወከፍና ከዓ ከምቲ ዝደለናዮ ኣይንኸይድን። እወ፣ ጽቡቕ እዩ። ምናልባት ሓደ ሓደ ግዜ እቲ ንዛረቦ፣ ምናልባት ኣብቲ ናይ ውዳቤታትና፣ ሕጂ ኣነ ከም ባህሪ ናተይ ሓደ፣ ከምቲ ኣነ ኩሉ ግዜ ዝብሎ ወይ ከም ሕጂ ክብለኩም ዝጸናሕኩ፣ ሓደ ረቂቕን ሓያልን ዝኾነ ሓላፊ እየ ዝፈቱ ብባህሪ። ሓላፊ ክህልወኒ እደሊ። ረቂቕ ሓያል፣ ሓዊ ሓዊ ድጨኑ፣ ስረ ዕጢቑ ስረ ድዕጥቐንኻ፣ ነቓጽ ካብ ዕላምኡ እፈቱ እየ። ኣብ ዕላምኡስ ነቓጽ ተኾይኑ፣ እወ፣ ኣነ እፈቱ እየ። ባህረይ ከምኡ ስለ ዝኾነ፣ ምስኡ ኸዓ ክነብር እደሊ፣ ምስቲ ሓላፊ። ሕጂ ካባይ ድሓመቐ እንድሕር ኮይኑ፣ ሕጂ ኩሉ ግዜ እንታይ እየ ድብል? ሓደ ሓደ ግዜ ክንዲ ቻርጅ ዝወስድሲ፣ ቻርጅ ናትካ ትውድእ ማለት እዩ። ግን ተፈጥሮ እየ ክቕበሎ ኣለኒ እየ ድብል ኣነ። ዋላ ካብ መደረ፣ ዋላ ካብ መግለጺ እየ ናተይ ድወስድ። ኣነ ዝኾነ ኣብ ኣኼባ ተሳቲፍና መደረ ክህብ ከሎ ሓደ፣ እንድሕር ቻርጅ ናትካ ድወስደልካ ኣሎ ኮይኑ እንታይ እዩ? የለን ማለት እዩ። እቲ ደረጃ ናትካ ናቱስ ኣይራኸብን እዩ። እወ ሓላፊኻ የኽብሮ ከም ሓላፊ። ግን ነቲ ዘሎ ጉድለታት ከኣ ንስኻ ሮማይ ቅድሚኡ ሓሊፍካ ኣለኻ። ንዕኡ ከኣ ገለ ምስኡ ኢሂን ሚሂን ተባሂልካ ኣብቲ ርእይቶታት ትረዳድኣሉ እሞ ነቲ ዘሎ ጉድለታት ከኣ ሓሊፍካ እንታይ ትገብሮ? ተመዓራርዮ። ተራዳዲእኻ ኸዓ ኢድን ጓንትን ጌርካ ትኸይድ። ኣቦኻ ኩሉ ሓደ ኣይኮነን። ሓወቦኻን ኣቦኻን በበይኑ ፍልልይ። ከምኡ ካብ ሓለፍትና ከምኡ ፍልልይ ኣሎ። ሕጂ ኣብዚ ኤውሮጳ ኸዓ ንእግሪ መገደይ ውዳቤታትና ብጣዕሚ ድኹም እዩ። ንምንታይ ኢና ንደክም ዘለና? ወደብቲ ኣካል እሱ ጥራሕ ግን ኣይኮነን እቲ ሓቂ። እንታይ ደኣ ንሕና ክንፈልጦ ዘለና ኸ ኣሎ። ንሕና ኸ ንኽንውደብ ቅሩባት ዲና? ንሕና ኸ ነዚ ኩሉ ንብሎ ዘለና ኣብ ቅድሜኻ ዘሎ ዕንቅፋትሲ ክትሰግሮ ትኽእል ሓያል ተጻዋርነት ኣለካ ድዩ? ተጻዋርነት ክህልወና ከሎ። ሕጂ ኣነ ሓደ ሓደ ግዜ ዓው ኢለ እንድሕር ተዛሪበ፣ ኣነ ይፈልጥ እየ ሓደ ሓደ ግዜ እንታይ እታ ዝየነብሲ እምበር ዶ ከምዚ ይኮነን ዝብሉኒ ኣለዉ። ሓደ ሓደ ግዜ ኣብ ሓደ ሓደ ኣኼባታት ክዛረብ ከለኹ ዝጠራጠሩ ኣለዉ፣ ዋላ ዓበይቲ ሓለፍቲ ኹን እንታይ እዩ እዎ ዝሰምዓኒ እየ ዝዛረብ ዘለኹ፣ ክኸውን ዝኽእል ከ እየ ድምነ ዘለኹ። ንትምኒተይ ነቲ ክኸውን ዝኽእል ከዓ ኣነ ብመዓርግ ብገለመለ ገለመለ ድንን ምንን ወይ ጳጳስ ወይ ጀነራል ወይ ኮሎኔል ወይ ኣመሓዳሪ ወይ ናይ ዞባ ከምኡ ዝበሃል የለን ምሳይ። ኣነ ኤርትራዊ እየ። ኣቦይ እዩ፣ ከም ኣቦይ የኽብሮ፣ ሓላፊየይ ከም ሓላፊየይ የኽብሮ። ነቲ ዘሎ ጉድለት ግን ብናእዳን ብለወባን ገይረ የሕልፎን እየ። ከም ደላታ ፈርጣዕ ኣቢለ ኮፍ ኣብላ። መልሲ እንተለዋ ጽቡቕ፣ መልሲ እንተዘይብላ ኸዓ ኣነ ዓጊበ ከይድ ማለት እዩ። ብባህረይ ከምኡ ስለ ዝኾንኩ ሕጂ ሓደ ሓደ ግዜ ከምኡ ይብሉ እዮም። ሕጂ ዝኾነ ኣብ ውዳቤታትና መጎሳን ውዳሰን ኣየድልን እዩ። ምውዳስ ምምጓስ ኩሉ ግዜ የስክሮ እዩ ንሓደ ስንፍ ዝበለ ሰብ። ዋላ ሓላፊ ኹን፣ ዋላ ታራ ኹን፣ ዋላ ኣብዚ ናይ ሜድያ ብምውዳስን ብምጉጓስን እዮም ኣስኪሮም ኣብ ዘይወፅኡ ዕላማ ሸለው ዝብሉ። ወደሳን መጎሳን ኣብቲ ግንባር ዘሎ ከማን ኣይረኸበን። መን እዩ ሄኖክ? መን እዩ ኣብዚ ዘለኹም? ኣብዚ ዘለና? ዋላ ኣብዚ ዘሎ ኤምባሲ ድዩ ቆንስል ድዩ ክትውድሶ ሓደ ሓደ ግዜ ክተስክሮ ትኽእል ኢኻ። ኣብ ዝኾነ ካብ ኣቦታትና እንታይ እሞ ጎዲለኩም፣ እንታይ እሞ ከምዚ፣ ኖ፣ እንተዘይጎዲሉ ደኣ ንምንታይ ትዛረብ ኣለኻ? ነቲ ዝጎደለ ግን ከምዚ ንግበሮ፣ ከምዚ ጎዲልና ኣሎ ንኣርሞ፣ እዝን እዝን ከምዚ ዝረአ ኣሎ፣ እዚ ከምዚ ተርእዮ ተሎ ከዓ ብኣግኡ ክእለ ኣለዎ። ከምዚ እንተኢልካ ሕጂ ትምነዮን ትደልዮን ኣብ ቅድሜኻ ዘሎ ክትበጽሖን ትጽዕረሉ እዩ። ስለዚ ከምዚ ዓይነት ሰባት መንእሰያት ከዓ ክንከውን ንደሊ። ውዳቤታትና ግን ንዓና ይሓትት ኣሎ። ንዓና ንመንእሰያት እየ ዝብል ዘለኹ። ጥራሕ ነቶም ወደብቲ ኣካል ኣይንሕመ። ምሕማይ ጥራሕ ከም ናይ ሰበይቲ እንድሕር ኮንካ ወዲእኻ ኣለኻ ወይ ወዲእኺ ኣለኺ። ኣብ ሕሜት እንድሕር ወዲቑ ብፍላይ ሰብኣይ ፍኒቶ ወዲኡ። ኣብ ተግባር ግን ክንውደብ እየ ኢልካ እስኪ ኺድ ዶ? ወድቡኒ እስኪ ኢልካ ኺድ ኣብኡ። እስኪ ኣነ ክውደብ እየ። እወ። ኣባል ክኸውን ደልየ እስኪ በሎም። ኣባል ኮይነ ኢልካ ኺድ እስኪ። ደድልስ እንታይ ከዓ ይበል። ሕራይ። ከምቲ እስኻ ትደለኻያ ከም ዘይጸንሓካ፣ ከም ዘይጸንሓካ ርግጸኛ። ምኽንያቱ እስኻ ሕጂ ካልእ ክመስሎም እዩ፣ ወይ ሓላፍነት ዝደለኻ ክመስሎም እዩ፣ ወይ ከዓ ካልእ ዝደለኻ ገለ ክመስሎም እዩ። ኣብ ጥቕኦም ከቕርቡኻ ኣይደልዩን ይኾኑ። ኣብ ጥቕኦም ከየቕርቡኻ እሶም ስለ ዝፈርሑ እስኻ ክትፈርሖም ኣይትፈርሕን። ንምንታይ ትፈርሕ? ኣነ ኤርትራዊ ክኸውን እየ ጥራሕ እደሊ እኮ። እዛ ኤርትራ ትብል ዘላ እኮ ብልጽግትን ምዕርግትን ክኸውን እየ ድምነ። ካልእ እኮ ድምነ የብለይ። ሰሪሐ ድነብር፣ ርሂጸ ድነብር ሰብ እንድሕር ኮይነ፣ ናብቲ ጓሳይ ክኸይድ ግን ግዜይን ሰዓተይን ዳኣኸለ እዩ። ስለዚ ግዜና ሰዓትና ዳኣኸለ እዩ። ኩላህና ኣብዚ ኤውሮጳ ዘሎ መንእሰያት ከዓ ክንውደብ ኣለና። ኣብ ኣሜሪካ ዘለኹም፣ ከምኡ ኣብ ኣውስትራልያ ዘለኹም፣ ኣብ ካናዳ ዘለኹም፣ ውዳበ እንተሎ ሓይሊ ኣሎ። ነዚ ውዳቤታትና መንጎ ኣትዮም ፋሕፋሕ ከብልዎ ዝጽዕሩ፣ ለይትን ቀትርን ሱር ከይተክል ከይደቀሱ ዝሓድሩ። ዝሓየለ ውዳቤታት YPFDJ ኣበይ ናይ ክዳን ጥራሕ ኮይኑ ተሪፉ? ኣበይ ኣሎ? ኒንት። ሕጂ ዋላ እቶም ወደብቲ ኣካላት ብማስ ሜድያ ክዛረቡ ከለዉ ኣዝዮም ሓያላት ናይ መደረ እዮም። ኣብ ሓቂ ግን የለን። ሕጂ ንምንታይ እዩ ኩሉ ግዜ ኣነ፣ ዋላ ወዳቢ ኣካል ጌጋ እናገበረ ከሎ ብድሕሪ መጋረጃ ሓያል፣ ኣብ ቅድሚ መጋረጃ ደየለ እንተኮይኑ ከመዓራርዮ ኣሎ። ውዳቤታትና ሓያል እዩ። ናይ እቲ ውዳቤ ግን ኣብ ክልተ ይድምቀል ኢለኩም። ምኽንያቱ ኩሉ ግዜ መልክዕን ቅርጽን ዝሓዘ ውዳቤን ናይ ሎም መዓንቲ ናይ ፌስታ ውዳቤን ማልያ ምኽዳንን ካልእ ሕቶ እዩ። ውዳቤ ኣባል ህግደፍ ዲኻ? ኣባል ማሕበር መንእሰያት ዲኻ? YPFDJ ዲኻ? ይዎ። ናይ ኣባልነት ናትካ ኸ ተዓየሉ ኣለኻ ዲኻ ብግቡእ? መን እዩ መራሒኻ? መራሒኻ ኸ ብግቡእ ዓየሉ ኣሎ ድዩ? መን እዩ ወዳቢኻ? ወዳቢኻ ኸ ብግቡእ ዓዪ ኣሎ ድዩ? ብግቡእ መርሑ ኣሎ ድዩ ኢልካ ሓቲትካዮ? ኔንተ፣ የለ። ካበይ ከምጽእ? መርሓ መስርዕ ይብሉ፣ መርሓ ጋንታ ይብሉ። መርሓ ብርጌድ ይብሉ፣ ዋላ መርሓ ቦጠለኒ ይብሉ። ስለዚ እዚ ኮይኑ ዝጸንሓካ እቲ መንእሰይ። ሽዑ እንታይ ይጸንሓካ? ክዳን ጥራይ፣ ስእሊ። ሕጂ ስእሊ ጥራሕ ምኽዳን እንድሕር ኮይኑ፣ ናይ ክዳን ጥራሕ እንድሕር ኮይኑ፣ ሕጂ እንታይ እዩ? መልክዕን ቅርጽን ዝሓዘ ምውዳብ ይበሃል እዚ። መልክዕን ቅርጽን ዝሓዘ ሕመረት መሰረት ኣሎ። መሰረታዊ ዓወት ኣብ ዕላማኻ ምጽናዕ እዩ። መሰረት እንተለካ ኸኣ ኣነ ርግጸኛ እየ፣ ማንም ይኹን ማንም ሰብ ከድንነካን ክስዕረካን ኣይክእልን እዩ። ሕጂ እቲ ንሕና ንውደበሉ ሓያል ስነ ኣእምሮ ኣቋማ ዝኾነ ወይ ከኣ መልክዕን ቅርጽን ዝሓዘ ክህሉ ኣሎ። ኣነ ሄኖክ ኣባል ኤሪ መኸተ እንድሕር ኮይነ፣ ንኤሪ መኸተ ነቲ ኣባልነት ናተይ ዋጋ ክኸፍለሉ ኣለኒ። ክኸፍለሉ ኣለኒ። ኣባል እንዲ ንኣባልነተይ ብሕሜታ ከማን ሕሊፈ ክህቦ ይብሉን። ዋጋ ከኽፍል ምዃኑ እየ ድኣትዎ እኮ ንሓደ ኣባል ክትኮን ከለኻ። ኣባል ህግደፍ ኩን፣ ኣባል ማሕበር መንእሰያት ኩን፣ ኣባል ሃማደኤ ኩን፣ ዋጋ እኮ ክፍለን። ዝሓየላ እንድሕር ደሊኹም ኣብ ውዳቤታትና ሃማደኤ ኩሉ ሻዕ ድምክሓለን በአን እየን። ኣባል ሃማደኤ ዋላ ዕንቅፋት እንተጋጠመን ኣብ መገዲ ወዲቓ ትጸንሓካ ናይ ሃማደኤ የለን። ወዲቓ እንከራርያ ትትስእ። ሓያል ዝኾነ ውዳቤ ኣሎን። ኣብ ሃገር ድሃንጻ ንሰን፣ ሕሙማት ድፍውሳ ንሰን፣ ስንኩላን ድኣልያ ንሳተን፣ ጽጉማት ድኣልያ ንሳተን፣ መድሃኒት ድገዝኣ ንሳተን፣ ሆስፒታል ድሰርሓ ንሳተን። እዚአን እየን ሕጂ ሓያል ውዳቤ። ንሕና ደቀን ዲና? ወዲ ካበይ ትረኽቦ? የለን ኣብዚ። ኣይ ዓለምን እዩ ዝደልዎ። እንታይ ደ? ቀለ ጨጉሩ ተቐምቂሙ፣ ፍሪዝ ተቐይሩ፣ ባድላ ተኸዲኑ ድዩ ስረ፣ ጂንስ ተቐደደ ድዩ ስረ ኣምልቑ ድዩ ትረኽቦ ኣብ ደገ? ወዲ፣ ጓል ግን ከምኡ ይኮነት። ሰንተ ዘይህልዋስ መሃለና፣ ኣይመሃለናን እየ ድብል። ናተይ እዩ። ናተይ መዕቀኒ፣ ኣብኣን ዘለኒ እምነት ሓያል እዩ። ዋላ ዝገጠመ እንተገጠመ እንተጻብኦ ወዲቐን ዝበኽያ ተርፋ የለዋን። ናትና ግን ኩሉ ብተስፋ ተሪፉ ንድሕሪት። ዋይ፣ ስለዚ ሓያላት ውዳቤታት ክንከውን ኣለና። እስራኤል ሓያላት እዮም። ገለገለ ጉድለት ኣለዎም፣ ክእርሙ ኣለዎም። ንሕና ኸ ኣለና? ጠቕላላ የለና ንሕና። ባዕለየ ድፈርዶ እዚ። ኣባልየ፣ ኣባል ናይ መን ምዃነይ እኳ ዋላ ባዕለይ ይፈልጥ እንተኾንኩ፣ እቲ ኣባልነት ናትካ ከምቲ ድለ ከደልካ ኣይኮነን። ግን ክንከውን ግን ኣለና። ኣባላት እንተኾይንና ኢና ውዳቤታት ንኸውን። ከም ጓቕሜ ናብ ዓመት ሓደ ግዜ እንድሕር ጥራሕ ንኤምባሲ ትኸዶ ኮንካ፣ ኣባልነት እንድሕር ዘየለ ኮይኑ፣ ኢሂን ምሂን እንድሕር ዘይትብል ኮንካ የለን። ስለዚ ንሕና በብደለናዮ ንብተን፣ ስራሕ ናይዞም ጎረቤትና እዩ። ትግራይ ትስዕር ዘይብለካ ነገር የለን። ኣብ ሓደ ውዳቤ ክሰምሩ ግን ኣይሕሰብን እዩ። ምሽ ኣብዚ ኣብ ውሽጢ ዓዲ ዘሎ እየ ዝብለኩም። ንሕማቕ ነገር ገብሩ እዮም። ኣብ ሓደ ሰሚሮም ለውጢ ከምፅኦም ኣብ ቅድሚኦም ዘሎ ብርሃን ክበፅሑ እዮም ዝብለኒ ዘሎ ካብዞም ናይ ጎረቤትና ግን ዘይፈልጦም ሰብ ጥራይ ከምኡ ድብል። ዘይፈልጦም ሰብ ኢኹም ድብል። እሳቶም ንእከይ ነገር ግን ኣብ ኩሉ መሓውራት ናትና ኣትዮም እዮም። ኣብ መሓውራት ሃይማኖት ኣትዮም እዮም። ኣብ መሓውራት እዚ ንሕና ሲቪል ዝነድሎ ኣትዮም እዮም። ኣብ መሓውራት ቤት ፅሕፈትና ኣትዮም እዮም። ነዚ ኩሉ እዚ ንእከይ ምግባር ቢልዮናት ዶላራት ከፊሎም እዮም። ሓያል መሪሕነት ህዝባዊ ግንባር ስለ ዘለና ግን ንኩሉ ከም ትክን ንፋስ በኒኑ ተሪፍና ኣሎ። ኣብዚ መራኸቢ ብዙሃን እዩ ተሪፍና ኣሎ። ሕጂ ኩሉ ግዜ እንታይ እዩ? ኣብዚ መራኸቢ ብዙሃን እንድሕር ተሪፍና፣ ንሕና ከዓ ኣብቲ ውዳቤታት ከዓ ተሪፍና ኣሎ እሞ ነዚ ውዳቤታትና ነዕብዮ ክብለኩም ይደሊ። ስለዚ ኣጋጣሚ ናይ ሎሚ ምሸት ንኩላህና መንእሰያት ኣብ ስደት ወይ ኣብ ዲያስፖራ ንርከብ እንታይ የድልየና ኣሎ እንተኢልና፣ ውዳቤ የድልየና ኣሎ ብዘይ ቀልዓለም። ቅድሚ ሕጂ ኣነ ነጊረኩም ነይረ። ኣብ ሓደ ናተይ ዘጋጥመኒ ብዙሕ ነገር እንዲ፣ ኣብቲ ሓደ ዘጋጠመኒ ነገር ግን ሓደ ነገር ነይሩ። ኣኼባ ጌርና፣ ነቲ ኣኼባ ምስ ገበርና ግን ኣብቲ ዝተባህለ መዓልትን ዕለትን ሰዓትን ሓንቲ ሚኒባስ ክትመጽእ እያ። እታ ኣኼባ ሕጂ ሓንቲ ሚኒባስ ድያ መጽያ? ሓደ ሰብ ከ መጺኡ ዶ? እንታይ ኮይኖም እዮም ዘይመጹ? ሕጂ ክሕግዙኒ ክጠቕሙኒ ገለ ኣይኮንኩን። ውዳበ እንተሊካ ኩሉ ግዜ እንታይ ዋላ ኣብ ጎንኻ ጠጠው ተኢሉ ሓውኻ ሓብትኻ ኣፍ ልብኻ ኢኻ ትነፍሕ። ኣፍ ልብኻ ኢኻ ትነፍሕ። ሕጂ ውዳቤታትካ እንተዘጸኒሕካ ልሕሉሕ እንተኾይኑ የለን በቃ ቁሊሕ ትብል በይንኻ ኢኻ። ሕጂ ንሕና ኣብዚ መንእሰያት ኣብዚ ኤውሮጳ ዘለዉ ከማኹም ኣይኮናን እስራኤል። ስቕ ኢለ ኣይኮንኩን ዘመስግነኩም። ሓያላት ኢኹም። ዋጋ እናኸፈልኩም ትነብሩ መንእሰያት ኢኹም። ውዳቤታትኩም እንድሕር ዘርሓጥሓጥ ኢሉ ግን ዕርይዎ ክብለኩም ኢለ። ናትና ካልእ እዩ። ናትና ግን ኣዝዩ ሓይሊ፣ ኣዝዩ ጻዕሪ ዘድልዮ ኩነታት ኣለና። በዛ ኣጋጣሚ ኸኣ ኩልኹም መንእሰያትና ናይ ኤውሮጳ ውዳቤታት ኣድልየና ስለ ዘሎ ክንውደብ ከኣ በዚ ኣጋጣሚ ይላቦ። ምናልባት መንእሰይ ከከም ትደለኻዮ እንተዘይጸኒሕካ ኣቦኻን ሓወቦኻን ሓደ ከም ዘይመሳሰሉ ብሓንጎልካ እመኖ። ኣነ ብኸምኡ እየ ዝኸይድ። ንዓይ ዘይመሰለ ሓላፊ ኢለ ኣይሓርቕ፣ ኣይቅየም፣ ኣይኩሪ። ንምንታይ ኣይኩርን እየ? እንታይ ገይረ ይቕየም? ኖ። እሱ ክእለቱ ይገብር ኣሎ፣ ኣነ ክእለተይ ጥራሕ ክገብር ኣለኒ። ነቲ ዝኽእሎ ኣነ ክገብር ኣለኒ፣ ነቲ ዝኽእሎ ከዓ እዩ ዝገብር ዘሎ። ዘይክእሎ ንክሰብ ክግበር ከዓ ኣይትብሎን ኢኻ። ክንዲ እምባ ዝኸውን ሓላፍነት ሒዙ ግን ነቲ ሓላፍነት ዘይክእሎ ሰብ ክህሉ እዩ። 10 ቆልዑ ዝወለደ ሰብ ክህሉ ይኽእል እዩ። ንዕኦም ካብ ጽቡቅ ገይሩ ዘዕብዮም ሰብ ክህሉ ይኽእል እዩ። ስለዚ ሕጂ ኩሉ ግዜ ባህርያዊ ህይወት ናትና ምስ ማሕበራዊ ህይወት ናትና እንተተኣሳሲርናዮ ምስ ሰብ ኣይንቀያየምን ኢና፣ ምስ ሰብ ከዓ ኣይንጸላላእን ኢና። ኣብ ዓለም ትጸልኦስ እንታይ ትብል? ንቂምታ እዩ። ቂምታ ኣይፈቱን እያ። እንታይ ክትቅየም እንዳተራእየካ ትዛረብ ትብሉ እንተኾይና፣ እወ ተራእየኒ እየ ዝዛረብ። ቂም ግን ኣይፈቱን እያ። ሰብ ኣይነፍዐን፣ እወ ኣይነፍዐን፣ ተፈጥሮ ናቱ። ሕማቕ ነገር በዲሉ፣ ተጋግዩ። ሕማቕ ነገር ገብር ኣይነበረን፣ ሕማቕ ነገር ገብር ግን ተጋግዩ፣ ባስታ። ስለዚ ከምዚ ዓይነት ሰባት ክንከውን፣ ነቲ ዘሎ ጉድለታት እናረኣና ምህዳም ዘይኮነ፣ ነቲ ዘሎ ጉድለታት እናኣረምና ግን ኣብ ሓደ ንእከበሉ ግዜን ሰዓትን እንዳኣኸለ ይመስል እሞ፣ ኣብ ውዳቤታትና ንሓይል፣ ውዳቤታትና ኸኣ መልክዕን ቅርጽን ዝሓዘ ሓያል ስነ ኣእምሮ ኣቋማ ዝዓጠቐ እምበር፣ ናይ ስእልን ምስልን ውዳቤታት፣ ናይ ሓደ መዓልቲ ፌስታ፣ ናይ ሓደ መዓልቲ ጽምብል፣ ናይ ሓደ መዓልቲ ኮንፈረንስ ክኸውን የብሉን። እዚ እንታይ እየ ዝብሎ ኣነ? ማልያ ተሳኢልካ ምኻድ እየ ዝብሎ ኣነ። ውዳቤታት ከምኡ ኣይኮነን። ደቂቕ ብደቂቕ ክንፋለጥ ኣለና። ከምኡ ድዮም እዞም 70 80 ዓመት ኣጽኒሖሞ ዘለዉ ኣቦታትና ወይ ኣዴታትና? ከምኡ ኣይኮነን። ካብ 70ታት 80ታት ውዳቤታቶም ኣብ በዓል ቦሎኛ ክምስርቱ ከለዉ፣ እዚ 40 50 ዓመት ኣቑጺሩ ዘሎ ስርሖም ገዲፎም፣ ሓያል ዝኾነ ውዳቤ፣ ሓያል ዝኾነ ንቕሓት፣ ሓያል ዝኾነ ነታ ሃገር ዘድልያ ለይትን ቀትርን ኢሂን ሚሂን እንዳተባህሉ እዮም ኣብዚ ኣብጺሖሞ። ንሕና መንእሰያት ከኣ ከምቲ ዝደለናዮ ኣይጸንሓናን፣ ክንኩሪ ንኽእል ኢና፣ ግን ከምኡ ኣይኮነን። እንታይ ደኣ ሰብ ዓቕሙ እዩ ዝገብር። ዓቕሙ ዝገብር ሰብ ኩሉ ግዜ ከኣ ኣይትቕየሞን ኢኻ። ከምዚ ዘይንገብር፣ ከምዚ ዘይንገብር ትብሎ፣ እንድሕር ዘይገበሮ ኮይኑ ዓቕሙ ኣይኮነን ትገድፎ። እንታይ ደኣ ነቲ ገዛ ግን ኣይኮንካን፣ ንስኻ ግን ቅረቦ። ሕጂ መብዛሕትና ከም ናይ ሕሜት፣ ኣነ ከም ናይ ተመክሮይ ማለት እዩ፣ ብድሕሪት ኮንካ ኢኻ ትሓምዮ። ንመን ኢኻ ትሓምዮ? ነቲ ገዛ። እዚኦም ከምዚኦም ዝገብሩና፣ ከምዚኦም ዝገብሩና፣ ከምዚኦም፣ እወ፣ እንድሕር ገይሮምኻ፣ እወ፣ ኮሪኻ ክትተርፍ። ንምንታይ? ኣብኦም እቶ። ገዛ ገዛኻ እዩ። ኣብኦም እቶ። ምስኦም እንተዘይተቆራቒስካ ኸዓ ንስኻ ኣይትኸውን ኢኻ እቲ ገዛ። እቲ ገዛ ገዛኻ ክኸውን ኣለዎ። እቲ ቤት ቤትካ እዩ። እቲ ሃገር ዝኸፈቶ ቤት ጽሕፈት ናይ መንግስቲ እዩ። ቤት ጽሕፈት መንግስቲ ኸዓ ንውልቀ ኣብኡ ዘሎ ዘይኮነ ንተገልገልቲ ኢሉ እዩ እምበር ንውልቀ ሰባት ተዝኾኑ ኣብ ኤርትራ ኮፍ ምበሉ። ጓሶት ክኾኑ ሰዲድዎም፣ ጓሶትና እዮም። ንፉዓት ጓሶት ተልዮምና ተመስገን ንብል፣ ሕማቓት ተልዮም ከ ንተሓጋገዝ ክብለኩም እፈቱ። ስለዚ እዚ እንዳበልኩም ናይ ሎሚ ምሸት መደብና መደብ ደቂ ሓደ ልቢ ኣጋጣሚ ብክልተ ላይቭ ስለ ዝመሓላለፍ ዘሎ፣ ስለዚ እዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ኢለ ክፍለየኩም እፈቱ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከኣ የኽብረኩም። ስለምንታይ የኽብረኩም? ስለምንታይ ክጸድቕ ኢለ ከይመስለኩም። እንታይ ደኣ? ብዘይብኣኹም ኣነ ጎደሎ ስለ ዝኾንኩ። ኣነ ሓወይ ኤርትራዊ፣ ሓብተይ ኤርትራዊት ክትብሉ ኣብዚ ቅድመይ እንተዘይሪኤኩም ክልፍልፍ ምኸኣልኩ ድየ? ኖ። ክርኢ ኣለኒ። ንምንታይ? ሓይሊ ኢነርጂ ናትኩም እዩ። ብዘይ ናትኩም ኣነ ጎደሎ ስለ ዝኾንኩ፣ ነንሕድሕድና ኸኣ ሓደራ ንከባበር፣ ነንሕድሕድና ኸኣ ንፋቐር። ፍቕርን ሓድነትካ ምትራርን ለውጢ የምጽእ እሞ፣ ኣብቲ ኩሉ ግዜ ንገብሮ ብስጋዊ ክንፈሓፋሕ ንኽእል ኢና። ዋላ ኣብ ስልጣን ዘለኹም እየ ዝብል ዘለኹ ኣነ። ዋላ ኣብ ስልጣን ዘለኹም ምፍሕፋሕ ከጋጥመኩም ይኽእል እዩ። ምፍሕፋሕ ናይ ስልጣን ናይ ውልቅኹም ግን ኣይኮነን። እንታይ ደኣ? ሃገራዊ ረብሓታት ክተቐድም ኣለካ። ብሃገራዊ ረብሓ ምፍሕፋሕ ዝበሃል የለን። ስራሕኻ ግበር። ምስ መሳርሕትኻ ተቃየምካ፣ ኖ፣ እዚ ካልእ ሕቶ እዩ። እዚ ስጋዊ እዩ። ሃገራዊ ናትካ ተልእኾ ግን ኣሎ። ንሃገራዊ ዕዮ ግን ዋጋ ዕዳጋ ዝበሃል የለን። ተቐይመ ኮርየ ዝበሃል የለን። ኮሪኻ ተቐይምካ ነቲ ቤት ጽሕፈት ይኹን ነቲ ተገልጋሊ ገጽካ ክትጽወገሉ ወይ ከኣ ምስኡ ክትሰሓበሉ ኣይኮነን። ንሃገራዊ ዕዮ ኣቐድም፣ ንሃገራዊ ረብሓ ኣቐድም። እወ፣ ነዚ እንተዘይቀዲምካ፣ እቲ ሒዝካዮ ዘለኻ ጎደሎ ከም ዘሎ ክትፈልጦ ኣለካ። ስለዚ፣ ከምዚ እናበልኩ ሎሚ ምሸት መደብና መደብ ደቂ ሓደ ልቢ፣ ሕጂ እውን ደጊመ ሰላም። እስራኤል ከኣ ምስቲ ዘለኩም ጽንኩር ኩነታት እግዚኣብሄር ኣብ ርእሲኡ ጥንቅቕ ኢልኩም ክትወጹ፣ እግዚኣብሄር ከኣ ኩሉ ግዜ ምውጻእኩም ምእታውኩም ከኣ ይሓሉ። ምኽንያቱ እግዚኣብሄር ኩሉ ግዜ ኣብ ትሕቲኡ ተመርኲስካ ዝግበር ስለ ዝኾነ፣ ኣብ ምውጻእ ምእታው ጥንቃቐ ሓትት እዩ። ኣብ ትሕቲ ፈሪሃ እግዚኣብሄር ከኣ ኩሉ ግዜ ጥንቃቐ ስለ ዘድሊ እሞ፣ ብሰላም ወፊርኩም ብሰላም እተው። ሕማቕ ናትኩም ኣየርእየና፣ ሕማቕ ናትኩም ኣየስምዓና፣ ዓወትኩም የስምዓና። ስለዚ ብኹልኹም ምትሕግጋዝ ከኣ ተሓጋገዙ፣ እናተሓጋገዝካ እዩ ዓወት ዝመጽእ እሞ፣ ስለዚ ነቶም ኣብ ማእኸልና ኣትዮም ሕማቕ ነገር ዝገብሩና፣ ንውዳቤታትና ፋሕ ደብሉ፣ ሕጂ እውን ኣሕዋትና ወስወስ ኢሎም ዝሃርሙ ዘለዉ፣ ናይ ሓደ ዓዲ ዶ፣ ናይ ሓደ ገለ ዶ ኣይኮነን። ዝተዓስበ ናይ ዓዲ የብሉ፣ ገለ የብሉ። ኣብቲ ወለድ፣ ኣብቲ ወለድ፣ ሓደ ከዳዕ ኣብቲ ውለድ እዩ፣ ኣብቲ ውለድ እዩ፣ ከዳዕ፣ ከዳዕ ጥራሕ ኢልኩም ትብሉ። ከዳዕ እንድሕር ኮይኑ፣ ወዲ ዓዲ ኤርትራ ተኾይኑ፣ ከዳዕ ጥራሕ በልዎ። ብዓዲ ኣይትፈላልይዎ። ከዳዕ እዩ። ከዳዕ እዩ። ካብ ንዓባና ንደቡብ ቀርቦ፣ ይኺድ ብኡ ገይሩ። ካብ ንዓና ንሱዳን ቀርቦ፣ ሕልም ይበል ብኡ ገይሩ። ከዳዕ ከዳዕ እዩ፣ ብዘየገድስ መን ብዘየገድስ። ኣብ ከምኡ ከዓ ኣዚና ንቑሓት ክንከውን ኣለና። ኣብ ዓሌት፣ ኣብ ሃይማኖት፣ ኣብ ኣውራጃ ዝምርኮስ ሰብ ተሎ ገና ቀዳማይ ክፍሊ ኣዚለ ዘይተማሃረ ሰብ እዩ። ዓሌት፣ ኣውራጃ እዚ ደይፈልጥ ሰብ እንድሕር ኣሎ፣ ትርጉሙ ደይፈልጥ እንድሕር ኮይኑ ገና ኣዚለ ክኸይድ ኣሎ። ኣነ መባእታ ትምህርቲ ኤለመንታሪ ይኩን ኣዚለ እዚ ክኸይድ ጥራሕ እዩ ዘሎ። እዚ ነዚ ስቕ ኢሉ በዚ ክሽቅጥ ደሊ ከዓ ዝጠፈሸ ሸቃጣይስ ናይ ቀደም መዛግብቱ ይግንጽል ዝብሉ ኣቦታት ምስላ ኣሎ። ስለዚ ከምኡ ዓይነት ከይንኸውን እሞ ከምቲ ወትሩ ክብርን ሞጎስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ከምኡ እውን ሞሳን ሓበንን ነቶም ስለይን ስሌኹም ኢሎም ዝሰንከሉ ምንኣስ ሰማእታትና ይኹን። ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።